سلام انقع دحان مصاهم كلهم كنجمرينا يقريتا تصبيناكم thank you everybody for coming جمرتا قبل عليك سبتعتي عن فقادنياتات تخونكم ايدكم حفا بالكم ريتو حتو ابتغرب الأوان تلاليو حجي من اي كنبلنينا كنجمرينا بغطتا مالتيو ازي نايلوم معنتي اخيبانا كلهنا كم نفلطو باقاطامي معالتي دكانستيو غيرنا لزي كبر على تزي ابزي نقبرو زلنا ناي سرتات ويكا ناي جراس روتس منقصاص حدا ناي مغيرو نتبي ويكا ناي ابن قرناع ناي زي منقصاصنا كخون حدا كذكر زنبر على تكنقبرو مغنياتو حجي انا كسب كلكم ايكونكم بزعبا ناي دقنستيو اقديمن زغبرو ابركتون حجي زغبرو زلوان بحصي روسي نهاجر كمان هاجر ازيا كبرتيا مش نهاجر كتمسلا خلها بدات مسلا ادا ازيا خبرتيا زيتات حجي انا كنغركم ايكونكم زي درافاي كبلنا هم صنع كمان حجي ماما تحملنا يلونا قال بقالو بقى لك عسي وزلو حجي تخوناتات تولدو قدم تولدو حجن انتاي يقبرالو نخيدقسا انتاي يبركتالو حجي انا بزيك العالم يزولوكم اتي نايدن بفتحي ابتي رئيسي ابنا نرحدكا متحن خال زلو ان اكتيفيتي تقن تصقمي لي انا زامن تعاقم هادي مغبار تزعبيت تصقميا بناتي الرايا حجي بزح غزي من انت كيوسد كم زبلكم مجمريا كلهم قاعد حن مصاهم كم تقدم مزتقسكو دقانستيو هاجرنا ازي ولا عالم لخاوي معالت دقانستيو دا يكون نمبر بفلاي ግን ኤርትራ ፉሊ ሲግኒፊካንስ አለው ምክንያቱ መዛግብቲ ታሪክ ዝሰነድዎ ፉሊ ታሪክ ሰሪሐኔን ቅድመ ሕጂውን ይሰርሐለዋ እንተኾነ ግን on the honest side كنكون تخينا مستي ناي قدم تاريخا كنرايو خلنا انا اخل الى اي جمجموني اذا انا عن راح يكونن كنا لا قبلن كاند قد انا حناينا توم كاندي
عند حراسة بيلكم ባህሊ ጽቡቕ እንዲ ብጣዕሚ ሃብታም ባህሊ ዘለና ኣብ ኤርትራ እንተኾነ ግን እቲ ንቅድሚት ክንግስግስ ዘይጠቕመና ባህልታት ወጊድ ክንብሎ ኣለና ምክንያቱ ከምቲ ቅድሚ ሕጂ ኣብቲ ዘደለናየን እዋን ዘበርከተኦ ሕጂ ኸኣ ማዕሬና ንኽጎያ ባይታ ነጣጣሓለን ኣለና ዶ ዋላስ ከገዲፍና ያኒና ንኸይድ ዘለና ካብ ኣኼባታ ጀሚር ካብ ካልእ በጻሕና ማለት እዩ ኣብ ዝኾነ ናይ ደንበ ፍትሒ ምንቅስቓስ ኣብ ንሳተፈሉ እዋን ገዲፍና ያኒና ገዛ ንኸይድ ካብ ጀሚርካ ማለት እዩ ስለዚ መጀመርያ ነውስ ወከፍና ቃል ንእቶ going forward ነተን ብጾትና ካብ በዓልቲ ቤትካ ጀሚርካ ክሳብ ጓልካ كمون أديها عند حرقت قوي تخيل كوينا مالتي كان ساتفا جيدنا نكبر and of course نعنكا بزاقات أمها تصوعني دلي كم قدما كم تي عبيت حواتنن أديتاتنن زقبرو كقبرا بزاقات أمها تصوعني دلي مالتي سلازي انتهينا نبل دلنا حجي تا ناي عالم لهاو تبقسو نوال حادث طفو يلا انتا حمرت نايز تبقسو زي كلها نبلا زلنا اتي باور وي اتي سلطان نهزبي نركبو period قالوا على حنت مستيري بلان نوس وكف ارتراوي تقالا ساين فتحي دلاي فتحت رح مخان اخو لا يكونن ابو قدامي كم تسامو عنالو تقالا ساين فتحي إلنا هنصو علينا نفسنا نوس وكف تقالا ساين فتحي أبتز نبرلو زلو كبابي مزلو تقالس نفتح حبيرو نخسرح political affiliation ناتهم زي قدس كالي affiliations ناتهم زي قدس مجمريا تقدام النتات نمسرع عني مجمريا هزبن هاجرن كندحن سلزلونا هزبن هاجرن نخندحن حبيرنا ناي مسرح طرح حنتي أمارات يا زلاتنا كالي أمارات يلن كم زند حرتي جيرنا أول حنت خنبتصحينا خلينا مالتي نن حد كام عنكاف أزيك قليلي ولا حنت سعره يدلين حبيرك حدا فرح نمسرح جن كم زان نبلازلنا بحبار مسرح ناتو بريكوزيت ويكا أقدمك مس زلوا نجري انت زي كوين أول حنت عين بتصحينا عن كليلي نحن بالمالتي كم زحلف عسران حمسن عمتات مالتي سلازي أبزي أخذ نتصر زلوا زي عالم لهاو تبقسو زي شمو كم زحبرو جيزاو تبقسو نزي مترناف ناي تقالس نفتحي بب كبابي أم زلو نخسالت دمتة جيزاو تبقسو قوامي أيكونن of course political program easy political program كنقول كلنا هذا hardcore structure دلو ريكونسي نpolitically منقصاص زسرح organization أي نفرحه political ولا ودب انتبلنا أي نفرحه ودب means organization organized كوينو نتي حزبن هاجرن كلنا نفتوان نفكر هاجرنا نفتوان نفكرون حزبنا كابز زلو تشقان سرعت نمرحن سعرتاتنا نخندمر حجي زي قداسيتيا كلنا سعر نقبر لنا ببزلنا اندحر دقا دي واحدنا سعرتاتنا جن وطيتاو كهون سلازيكل سعرتاتنا ندمرلو بايتا نمفتار نزي نمسلات رح زعيزلو جيزاوي تاسك فورس يزي زي نبلو زلنا كبابياو بايتوتات مسقومه እዚ ታስክ ፎርስ እዚ ኮምፕሊትሊ ዲዞልቭ ገበር ወይ ልግስ ካውኔው ስራሕ ይብሉን ምክንያቱ እቲ በህዝቢ ዝምረጽ ውክልና ካብ ነው ሰከፍ ከባቢ በቶም ሱ ደለው ህዝቢ ዝተመረጸ ወካሊ ናይ ነው ሰከፍ ከባቢ ምስቲ ኣብ ከባቢ ናብነት ሕጂ ኣብ ሓደ ከተማ እንዳሕሪልና ደሓር በደረጃ ሃገር ስዒቡ በደረጃ ክፍለ ዓለም ኣሞዳት ኣብ ደረጃ ዓለም ወከልቲ ተመሪጾም ዝነበሮም ናይ ፖለቲካዊ ውድብ አባልነት ክገድፍዎ አይግደዱን ያው ምስ እንዳነጠፉ ኸሎ አቡ እንተሆነ ግን እቲ ንጥፈታት ዝገብርዎ ዘሎ ክድመር ምእንቲ በብ ከባቢው ሕጋው ዝኾነ ህዝቢ ድመረጾ
ውክልና ክቀውም ኢና ንፅዕር ዘለና ማለት እዩ ሕጂ እዚኣ ኣገዳሲት እያ ሌጂቲሜሲ ኣዝያ ኣገዳሲት እያ እንድሕር ካብ ህዝቢ ደይመፅዩ ብላዕሊ መፅዩ ሓደ ሰብ እንድሕርዳ ኣነ ወኪልካ ኣነ ከምዚ ግበርክ እንታይ ከም ትደሊ ኣነ ፈልጠልካ እንድሕር ዝብለካ ኮይኑ ሓደ ሰብ እዚ ከተልግሶ እውን ኣይትኽእልን ኢኻ ምክንያቱ ባዕሉ መፅዩ ስኻ የምፃኻዮን እቲ ህዝቢ ድመረፆ ውክልና እንተሕርዳ ሃልዩ ግን ውፅኢቱ ኣብ ዝጎድለሉ ወይ ከዓ ዘየድሊ ውፅኢት ኣብ ዘርእየሉ እዋን ኣብ ዝኾነ ግዜ እቲ ህዝቢ ከልግሶ ይኽእል እዩ ማለት እዩ ነዚ ምክንያት እዚ ካብ ህዝቢ ዝተመርፁ ወከልትና ባዕልና ክንመርፆም ምክንያቱ እቲ ወካለ ከዓ ናይ ብሓቂ ቅንዕና ዘለዎ ዝንቀሳቐስ ምዃኑን ዘይምዃኑን ንፈልጠላ ሓንቲ መገዲ እቶም ምስኡ ዘለና ሰባት ጥራሕ ኢና እቶም ምስኡ ዘለዉ ሰባት ፅቡቅ ገይሮም ስለ ዝፈልጥዎ ክኾነና ይኽእል እዩ ዓቕሚ ኣለዎ ትግሃት ኣለዎ ቅንዕና ኣለዎ ዝበልዎ ሰብ ይመርፁ ማለት እዩ እዚ ሰብ እዚ እንድሕርዳ እቲ ዝተፀበይዎ ስራሕ ደይሰርሑ ግን ራይቶ ወይ ከዓ ክትክእዎ ይኽእሉ ምክንያቱ ህዝቢ ባዕሎም እዮም መሪፆሞ ነዚኣ ከምዚኣ ናበለት ካብ ከባቢኣ ክትጅምር ዘለዋ እታ ካብ ከባቢ ትጅምር ዘላ ወይ ካብ ሓደ ከተማ ብዝወሓደ ማለት እዩ እንድሕር ኣብ ሓደ ስቴት ንኣብነታዊ ኣሜሪካ እንድሕር ንርኢ ኣለና ሓደ ስቴት ውሕዳት ሰባት እንድሕር ፋሕ ዝበሎ ኮይኖም ኣብ ሓደ ስቴት ዘለዉ ተጠርኒፎም እውን ናይ ብምሉእ ስቴት ሓደ ሎካል ባይቶ ከቆሙ ይኽእሉ እዮም ማለት እዩ ከከምቲ ዘለዎ ቁፅሪ የስራሕና እዩ ዝበልዎ ክገብሩ ማለት እዩ ስለዚ እዚኣ ኣነ ብዙሕ ክሕዘኩም ኣይደልኒ ጥራሕ ንእሽተይ መኽፈቲት ክገብር ስለ ዝደለኹ ሕጂ ከንስምረለን ዝደልየ ዘለኹ ነጥብታት እዚ መዓልቲ ደቂ ኣንስትዮ እዚ ማዕረ ክንደይ ክቡር መዓልቲ ምዃኑ ኣነ ክሰብከኩም ኣይደልኒ ክቡራን ኣሕዋትናን ኣሓትናን ሬታ ክቡራት ኣሓትናን ኣዴታትናን ዝግበአን ክብረት ኩላህና ንፈልጦ ኢና ኩላህና ንፈልጦ ኢና ኣብዚ ክስዕ ገብረልኩም ኣይደልኒ ንሕና ግን መጀመርያ እቶም ደቂ ተባዕትዮ በጃኹም እጃምና ነበርክት ንሕና እቲ ዝግበአን ክብሪ መሃብ ጥራሕ ደይኮነ እቲ ዝግበአን ተሳትፎ ንኽገብራ ባይታ ነጣጣሓለን ኣትን ደቂ ኣንስትዮ ከዓ ኣትን ዋዕሮታት ከም ቀደምክን ከምተን ዓበይቲ ኣሕዋትክንን ኣዴታትክንን ክትሳተፋን ብዝያዳ ከተበርክታን በዚ ኣጋጣሚ ክፅዋዓክን ይፈቱ ኣነ ነቲ ኣንእሽተይ መኽፈቲት ዝሓሰብኳ ነዚኣ ንምዝኽኻር ጥራሕ ነይራ የቐኒየለይ ስዒቡ ሓውና ኣስሄል ንእሽተይ መብርሂ ብዛዕባ እዚ ግራስሩትስ ሙቭመንት ክህበና እዩ ሕፅር ኣቢሉ ብድሕሪኡ ሓፍትና ኣኽበረትን ሓፍትና ሙሉን ከዓ ኣለዋ እናተን መግለፂ ከዓ ክህባናየን እዚአን ዋዕሮታት እዚአን ከዓ ኣብዚ ናይ ጂአይ ምንቅስቃስ ዝገብረኦ ዘለዋ ኣበርክቶ ኣነ ብቓላት ክገልፆ ኣይክእልኒ ሓፍትና ተኸዓ ኣጋጣሚ ኣብ መገሻ ኣላ ሎማዓንቲ ተኸዓ ሕልፍ ድበለት ዋዕሮ እሳ ከዓ ካብ ኣነ ዝሓለፈ 4 ዓመት ካብ ዝፈልጣ ክሳብ ሕጂ ኣብ ቅድሚት እንዳጎየት እያ ዘላ ቴንኪዩ ኣኽበረት እምበኣረይ ቴንኪዩ ኣብሴል ዴሞ ቪዥን ይነግረኒ ኣሎ ኣኽበረት ሹድ ጎ ፈርስት ይብለኒ ኣሎ ኣኽቢር ኢድክስካ ኣርእኒ እንድሕር ሬድዮ ኣለኺ ድሌትና ኢድኪ መርሓባ ቴክ ደ ማይክ ፕሊዝ ድሌትና በዚ ኣጋጣሚ ከዓ በቃ ከሞግሰክን ይፈቱ ኣትን ዋዕሮታት ምሳና ኮንክን ትመርሓናን ትመኽራናን ትውዕላ ዘለኽን ብወገነይ ማይክ ፍሪ ቴንክ ዩ ሶ ማች ፀኒሐ ኣብቲ ሕቶን መልሲ ምስ መፃና ሞደሬት ክገብር ክምለስ እየ ቴንክ ዩ ኦኬ በጋይት ኢትካሓፋ ብልክልኸ ያላት ክድያ መጀመርያ መላኽት ከፅበይኪ ቀድመክ ከይከውን ኢለ ኢትካሓፍ ኢላ ነይራ ካብ ኣንተ እሞ ኣይኮነን ሶሪ ኣኽበረቲና እንዳይ ብጌጋ ፀቂጠ ይኸውን ኣለኒ እምበር ኢደይ እውን ሓፋ የብልኩም ቀፅሊ ግበር ዳእቲ መእተዊ ዝኾነ ገፅ ኦኬ ቴንክ ዩ ኦኬ ከመይ ውዒልኩም ብርኻት ገዛ ኩላትኩም ዝመፀኹም ካብ ላዕሊ እስካብ ታሕቲ ዕድመና ኣኽቢርኩም ኣብ ዝምፃኹም ብጣዕሚ ደስ ብለኒ ቀኒልና ከዓ ዝመፀኹም ክትሰምዑና ናይ ሎም መዓልቲ ፍሊት ሰሚናር ናይዛ ናይ መጋቢት 8
هاجراوي معالتي دك انستيو وقاطامي غيرنا فولي عدمه غيرنا لكم لذي هاجراوي معالتي دك انستيو خم تفلطوا كل غزي اب هاجرنا كله اب مول عالمين بعاليو ناي إرتران جن حلف زبالي فولي مقالة حند حربايتان اللو السوزخون المخنيات كان حنا دك انستيو فلا إرتران دك انستيوس أبتي زكايز نبرقالتي أب هاجر مهنات أب كله مالت إرتراويت حفتي مقاليا زي بلو تعري أجرا فرق حبرة السب انتبرنا وين تزحي لخمان ناتا ترانيرو ناتا متبع ناتا حايلين يو أب عوتا بصيحو زبل امنتي زلني أنا خما قوال نسيتي إذا خوينو جين لومي أب كل تشحن أسر شعاتن أب دقو خوينا عمت شمون تمقابيت كنبعل تسديدنا زد حران دا سعبا هاجرنا دا تابتا سنت كل جزي عمت شمون تمقابيت كنبعل كلنا نحنا بتعمي قوهين حزنين تسمعنا زي كون النيرو تسوقت حفتنا استسوقت عدينا بعل كومريت فانا بعل دي زينب كذكر دس بلني مسانا عد شمون تخلوا عدك انحزن حدارن حزن مسانا خرطت زبلا ميغوصاين نساتن حليفا إذا خوينو جنت موداتات زرخب زقورو تعرس موداتا نحنا عدنا خوف كنبللا زي نخل هاجر كوينا زي أبزي وان زي خوينا نفس لنا عمت زي شمون تمقابيت بتعمي حازن دسمعكا يبهيكاي سلازي لومي كم نحنا خندك نستيو أبتي برتا وقالتسيون كاب مجمران كاب قدم ولا أبتي زنبري بوليتيكا وقالتسوين ترانا يدك نستيو أب إرترا فوليو حالف علوه بكم زي أب دقز كبر دك نسيو تراوي تباهيلو بوري بمصحف بقل ايكونن بقبري هيوتن دمن حيلن ينهيبن كله إرتراوي تادي كابتو بزا أخوينا قليبا تقادلتي التبابيعة دك أمريقا خافانيا كتكقادلو كدو حواتكم صعبو أركبهم ندابلتي عدة مرع نيرا تقادليت كمو معرب صوتا كاب كله أب كويناتهم أبز حتى تطو تساتيفا سنكيلا تسويا كله غيرا مالتي سلازي نحنا معرنت نحنا شمون تمقابيت لنا خنا كن ذكره خلنا زغلو نحنا بقبري تواسعنا له فولي حيلن حبن كالو يسهم غاسم معنا لو ما خير لو مين رأيو حجي زين كلهم بزحات تقارلتوين الله حجو أبدقي تسريدن هاقران قدي فنز متى إذا كل مسعلفنا جن أبزوينا أبدقي خوينو توش تزرلو وش ترلو تبدقي جن حجنا يزوم أبدقي زلنا ينخن نزارب أبدقي خوينا ينخن قدر نخلنا أبدقي ينا نزارب زلنا أبدقي وطي زلو حزبي أبدقي وطي ينزلو عديتات أبدقي وطي ينزلو أحوات متينا تقول قف أرينا حواتنا دكنا سبوتنا كلهم من تايب باتاتون له خميلهم تفلو اندار انا ابزي امتينا اتقط ابيلنا سقون بال تكون ايكونن اتن ابدق خوينن زقال ساز نبره خب قدم كحفاش دوات له خوينن كاب بزي بان ساوراي تعوتن بزي بان سقمتي مخدن كله عقمن قلبتن هيبن ينت صوره اساسينا نو نساتن عجهم سلز بلاين كصورة تعويتو سلازي نساتن حجي تقنتيلو سباب زي تفالاليو فحبتن اتيو نتي زلو نتي زبار النازلو نتي زقتل النازلو من قسط مدقاف مالت قبانيو دك خاب بحر ندا تعالو ندا راخا نعو مدقاف مالتي قبانيو لو نايلومي قبان ود قبانيو عب تاريخ زحتتيو لازي كلها نادك نستيو أبدق زلنا كلاتنا تقادلتنا حفاش بواتنا كلاتنا تأكيبنا نزيد زلو صلاي فوق نبلو بزي أقاطعمنا شمون تمقابيت كمان هجي قالنا خنحدث قالتنا خنبرتع يقبأنا زي تصوعت نكلاتنا نكلن دك نستيو بزي أقاطعم زي كتصوع دس بلني اتن
ኣብ ውሽጢ ዘሎ ኣዴታትና ተን ተኣሲረን ዘለዉ ተን ደቀን ዝባረሩ ዘለዉ ተን ኣብ ውሽጢ ድሰቕያ ዘለዋ እተን ኣብ ውሽጢ ንኮንኮ ዝርዳኣ ዘለዋ ኣዴታትና እየን ኣደ ማለት ከዓ ንኩላትና ትንክፈና መስለኒ ኩላና ኣወዳትና ዋልድና ኣዴታት ኣለዋና መስለኒ መብዛሕተን ኣብ ውሽጢ ሃገሬን ዘለዋ መብዛሕተን ከዓ ፀልማትን ጥሜትን ገዲፈን ኩለን ዘዝወለድዎም ተን ዕድለኛታት ተሰዲድና ወፂና ኣለና ድሃይ እኳ ንገብረለን እቶም ዝበዝሑ ግን ጠፊኦም ዘለዉ እቶም ኣብ ባሕሪ ዝጠፍኡ ዘለዉ እቶም ኣብ ሰሃራ ዝጠፍኡ ዘለዉ ገዲፍና እቶም ተኣሲሮም ዘለዉ ኢና ኣለዉ ሕጂ ንዓኣተን እስክንርአ ብእውነት ፅን ኢልና እስክንስማዐን እንታይ ከመይ ከውን ትስምዐን መስለኒ እዞም ኣብ ቃልሲ ዝነበርና ኣብቲ ናይ ብረታዊ ቃልሲ ዝተሳተፍና ኩላትና ሕጂ ዳርጋ ወለዲ ኮይና ኢና እንታይ ይስማዓና ናይ ደቅና ክንፈልጦ ንኽእል ኢና ኩላና ማእኸላይ ዕድመ በፂሕና ኢና ኣብ ቃልሲ ዝነበረ ሰብ ኣብ ደገ ኹና ውሽጢ ስለዚ እስኪ ኣብ ነብስና ንፈትኖ እስኪ ወለድና ምናልባት ኣብ ደገ ዘለና ብፍላይ ደቅና ምሳና ሓቂፍና ስለ ዘለና ኣይስማዓና ንኸውን በርቂ ኣብዚ ኣለዉ ኣብ ዓድና ዘሎ ግን ከምኡ ፀጋ ይብሉን ዘዝወለድካዮም እስካብታ ዝጠፍኡ እቲ መንግስቲ ምንጥለካ እስካብታ ዝጠፍኡ ብስቅያትን ብማእሰርትን ትግፋዕ ኢኻ ዘለካ እሞኒ ሕጂ ወለድ ኮይና ኢና ንሰማዓዮ ኣብ ነብስና ንፈትኖ እቶም መንእስያት ከዓ እዚ ኩሉ ርኢና ወፂና መፂኻ ኣብዚኣ ምፅቃጥ ቁኑዕ ኣይኮነን እንተፅቂጥና ሽግርና ይፍታሕን እዩ እንተተቃሊስና ጥራይ ሽግርና ዝፍታሕ ካልአይቲ ከም መጠቃለሊት ኣብዚኣ ክብላ ዝደሊ ከም ሳልሰይቲ ነጥቢ መፂኡ ሰብ ይቃለስ እዩ ደገ ወይ በቢ ዓይነቱ ቃልስታት ንርኢ ኣለና ግን ፋሕ ብትን ኮይኑ ፋሕ ኢልና ትብቲና ፎዳ መትሓዚ መእሰሪ ዘይብሉ ንኮንኮ ዝመፅእ ሓሳብ ብትንና ንምብትታን ንዘረባ ንምትልላኽ ጥራይ እዩ እዚ ግን ከምዘየስራሐና ታሪክ ህዝቢ ኤርትራ ምሂርና እዩ ተማሂርና ኢና ኩላትና ስለዚ በጀኻትኩም ኩላኻትኩም መንእሰያት ኩላትና ብሓባር ተጠርኒፍና እንተዘይሰሪሕና ብሓባር ተጠርኒፍና እንተዘይተቃሊስና ኣብ ዓወታይ ንበፅሕን ኢና እዚኣ ርግፅቲ እያ ፍልጥቲ እያ መግለፂ ዘድልያ ኣይኮነትን እዚኣ ሓቂ እያ ኽውንቲ እያ ስለዚ ብኸመይ እሞ እንታይ እሞ ይበሃል ነይሩ ኦኬ ነዚ ኩሉ ዝነበረ ፍልልያት እንታይ ይሓይሽ ኢሉ ሰብ ውሕዳት ጉጅለ ማለት ውሕዳት ኤርትራን ኩሉ ሰብ ይሓስብ እዩ እንታይ እንተግበርና ኢና ንጥርነፍ ይበሃል እዩ ስለዚ ግሎባል ኢኒሽቲቭ ከዓ ንዕኡ ነዚ ንምፍታሕ እዚ ሓሳብ ሒዙ መፅዩ እዚ ቅዱስ ሓሳብ እዩ ኩላትና ብሓንሳብ ኮይና ንጠርነፍ እሞ ወከልትና ንምረፅ ኢና ንብል ዘለና ካብዚኣ ትጥዕም ሓሳብ ካብዚኣ ትበልፅ ሓሳብ ዘሎ ኮይኑ ይስምዐኒ ኣነ ብወገነይ ስለምንታይ ንኩላትና ኤርትራ ናይ ኩላትና እያ ንብል ኣለና ኤርትራ ናይ ኩላትና ክትከውን ከዓ ሕጂ ተጠርኒፍና እታ ቃልስና ነካይድ ካልእ ናይ ፓርቲታት ፍልልይ ድዩ ካልእ ሓሳብ ተሊና ድዩ ዳሕራይ ዝመፅእ ሓሳብ እዩ ሕጂ ግን ተኣኪብና ወከልትና ንምረፅ ብዚኣ ጥራይና ክንዕወት ንኽእል በዚ ጥራይና ከዓ ፀላይና ክንድክም ንኽእል እንተዘይኮነ ኣብ ምፍልላይ እንተውዒልና ክንፈላለ እንተውዒልና ንፀላይና ነንውሖ እምበር ኣይንሕፀሮን ኢና ዘለና ስለዚ እዚ ምጥርናፍ እዚ ከዓ ኣነ ከም ዝመስለኒ ትዝዓበየ ተራ ናይ ደቂ ኣንስትዮ እዩ ደቂ ኣንስትዮ ሲ ብዙሕ ከም ዝመስለኒ ብዙሕ ተስፋ ኣለና ከምኡ ከዓ ኮይኑ ስምዐኒ ክንጥርንፍ ክንሓቁፍ ኣዴታት ኢና ኣሕዋት ኢና ሕጂ ንሕና እንተሓቂፍናዮም ንሕና ንተሓወስ እንተኢልና ንሕና ንሕበር እንተኢልና ከነስምዕ ከነድምዕ ንኽእል ኢና ዝብል ሓሳብ ኣለኒ ዝብል እምነት ኢና ኣለኒ ብውሕዱ እንተሪኢና ሕጂ ናይ ደቂ ኣንስትዮ ሓይሊ ናይ ደቂ ኣንስትዮ ተራ ክንርኢ ከለና ብውሕዳት ኣለዋ ሕጂ ኣብዚ ናይ መሰል ሰብ ናይ መሰል ደቂ ሰባት ዝሰርሓ ዘለዋ ክልተ ሰለስተ ደቂ ኣንስትዮ ረአዮን ንሳተን ከማን ብውሕዳትን ክንደይ ሰሪሕን ኣብ ምንታይ በፂሕን ኣለዋ እንታይ ተዓወታት ገይረን ኣለዋ ንሪኦ ኣለና ንሰምዖ ኣለና ኣብ ደገ ኮይና ስለዚ ንተሓወሰን በጀኻትክን ንሳተን ከዓ በይነን ኮይነን በጀኻትክን ኣዴታተይ ኣሕዋተይ ኩላኻትክን ንተሓወሰን እሞ ናብዚ ቁኑዕ ዕላማ ብሓንሳብ ንሕበር ንበል ንስራሕ እሞ ክንዕወት ኢና ንሕና ንሓውሶም ንሕና ዓረቕቲ ንኹን ንሕና ንሕበር ንበል ንሕብር ናይ ኣዲ ባህርያና ይሕተት ኣሎ ሕጂ ስለዚ እሱ ንጠቐመሉ ከምቲ ናይ ቀደም ሕጂ እውን ብሓባር ኮይና
نصلعينا خنبار تخوينا بزيكا تساتفونا بزيكا ناتنا حيلي بزيكا ناتنا دليت زعوت قالسي لنمو حجوين عديتاتي حواتي كلخاتكم بجاخاتكم من اسيات دقنا نحنا نتحوس بحنساب كوينا نحنا نسرح نحنا ننصح نزي تجمير زلو غعزو نسالطو نزن جميرن زلوا وحدات وعروتات نحجزن يسرح لوامو بيننجين كوينن ስለዚህ ኩላህና ንሕበር ንስራሕ በዝጋጣሚ ናይ 8 መጋቢት ናይ 2017 ፃውዒትና ኩለን ደቂ ኣንስትዮ ኤርትራ ከቕርብ ደስ ብለኒ ነተን ኣብ ናይ ህግደፍ ማዕዲ ዘለዋ ከዓኒ ይጋገያ ከም ዘለዋ ዝጠፍአን ኣይኮነን ሕጂ ግዜ ኣኺሉ እዩ በጃኻትክን ታሪክና ኣይተባላሽዋ ታሪክና ኣይተባላሽዎ ታሪክ ናይ ደቂ ኣንስትዮ ጥራይ ክብለን ደሊ يغني اللي تنيكن سمعلاني زي عمل أختين إلو معدي أوكي كلهم أوكي بدحري بقايت نشتكت من الليتر اللي خي يسمع له أبزي سكرين يرأينا لن حراي ما እንኳዕ ድሓን መጻእኹም ተመጋይሽ ብሓቂ ድሌትና ጽቡቕ ገይራ ገሊጻቶ እንድያ ግን ኣነ ከዓ ከም ጓል ኣንስተይቲ መጠን ኣብ ቃልሲ ዘለኹ ንእሽተይ መወሰኽታ ክገብር ይደሊ ማለት እዩ እታ ናይ ጓል ኣንስተይቲ ተራ ኣብ ኤርትራ ካብ ትሰውራ ጀሚርካ ቅድሚ እውን ታሪክ ነግረና እዩ ኩሉ ግዜ ኣብ ጎኒ ኣሕዋታን ደቃን ኮይና ተቃላሲት እያ ዋላ ቀደም ዛንታታት ኣሎ ደርፍታት ኣሎ ዝንገር እቲ ፀቢቕና ንፈልጦ ግን ካብዚ ሰውራ ብረታዊ ቃልሲ ተጀሚሮ ሳዕ መወዳእትኡ ዘወፈየቶ እታ ብረት ዓጢቓ ምስ ኣሕዋታ ዝተቃለሰት መዘና ዘይብሉ ጅግንነት ዝፈፀመት ኣዴታት ከዓ ኣብ ውሽጢ ሃገር ኹና ኣብ ደገ ዘለዋ ተሰሊፈን ነቲ ሰውራ ዝገበርኦ ኣበርክቶ መዘና የብሉን ትዛንታ እውን ገና ኣይተጻሕፈን ኣሎ ጓል ኣንስተይቲ ኤርትራዊት ኣብ ዓለም መዘና ዘይብሉ ታሪክ ፈፂማ ትፍፅም ካለ ሕጂ እውን እንተኾነ እቲ ሓደ ጉድለት ዘሎ ሕጂ ፀገም ዘለና ኣብቲ ሃገር ካብ ናይ ደርጊ ዝገደደ ስርዓት ነተን ደቂ ኣንስትዮ ኳንዶ ክስለፋን ክእከባን ንፍትሒ ክቃለሳ መዓልታዊ ናብረአን ኣመንታይ ውርደት ኣመንታይ ፀገም ከም ዘለዋ ገሊፅካ ዝውዳእ ኣይኮነን ኣነ ብዓይነይ ዝረኣኽቦ ስለ ዝኾነ ዘይግብአን እተን ተቃሊሰን ዳኣተዋ ገሊአን ኣብ ፅርግያታት ከረሜለን ኣሕምልትን ገለን ክሸጣ ገሊአን ሓንቲ ተጋዳሊት ብዛንታ ሰማዕኮስ ኣብ ዕዳጋ ዓርብሲ ኣብ እንዳስዋስ ሰንካቲት ቅጫ ናይታ ዋና ሰበይቲ ኮይና ብሓቂ በኺ ኣነ ዛንታ ዝክሰማዕ ከሎ ነዚ ድን ተቃሊሰን ዘን ደቅና ኣሕዋትና ግን እቲ ስርዓት ኣብ ዓድና ዘሎ እቲ ንዛረበሉን ወርደልና ወይ ከነውርዶን ቃለሰሉ ዘለና መሰል ናይ ኩሉ ዝገሃሰ ስለ ዝኾነ ተቃለሰት ዘይተቃለሰት ኣደ ሓፍቲ ኩሉ ኣቦ ኣደ ውላድ ኩሉ መሰሉ ተገፈ ስለ ዝኾነ እቲ ቃልሲ ነዚ እዩ ንተኣኻኸብ ንብል ዘለና ሞ እቲ ህዝቢ ከይሓለፈሉ ዲሞክራሲያዊ ዝኾነ ስርዓት ከይመፀብቲ ሃገር ናይ ጓል ኣንስተይቲ መሰልዎን ክሕለዩ ሞሳኣ ክትረክብ እያ እታ ተቃለሰት ተጋዳሊት ዓመታት 20 ዓመት ሂወታ ክርተት ዝበለት ዝለመሰት መሰላ ክትረክብ ኢልና ክንሓስብ ኣይንኽእልን ኢና ንከምኡ ዝሓስብ ስርዓት ስለ ዘይኮነ ዘሎ ስለዚ ነዚ ስርዓት እዚ ከመይ ጌርና መዓልቲ ነሕፅሮ ጓል ኣንስተይቲ ከም ቀደማ ከምቲ ድልየትና ክትገልፆ ዝፀንሐት መዓንጣ ሸጥ ኣቢላ ዕጥቃ ኣትሪራ ንደቃን ንኣሕዋታን ንበዓል ቤታን ኩሉ ከም ቀደማ ሞራል እንዳሃበት ከተባረትዕ
أنا نبعليسي كم حق ولا نشتي مسلوك مهون عدم دفئة دكاين تايولوني زي أخلاقي حجز زي تعرفي كما يجري مخعرف إذا السمع بعيني زرع خناتات بهاجرنا زلوا خناتات كلش أنس نسورة سياس بزعوا قداي تراك جبر كما يجري خنا اللي يخل أيكونني كم زس لزقنا خبايز شمجلا دك مستيون كالواق لا عدمه وساني كونان بوشتي أنا عدمه زرف أخو كونو نايس معناني بمانجسي تروتا وتي جن أنا تروتا يوتأخونا له I'm still active حنقولي تبغى سرح له كساع خري كسمع كنقاسق زخالكوها نهاجري كساع بتزبط صح زبط صح كساع حزبنا هو أوفي زبل عقمي كبركت وشتي زأتقوه بحلنا زأتقوه مبصعة سلزلني كوعازي حجي صواعت نمني كم تدليت نازبلته نتنا بقولني منقستي تسلفن زلوا نتحق الرسيعن بالسفالة لمخنيات أبقوني حزب يمكن دمسلاف تسرعات صبق الله يلنز طابقة بزحات نركبينا بزلخو خبابي إذن يحلنا قداي صبق الله تزخون حزب إرتراد أن من تعب تأكيبنا نزارب لنا بزعو كرحن تنصلن مع صلنا مسلمان قسي كساعة مالكو أنا نبقى عليه دقافتنا يتسرعات ينيري ودو مصر أخوه مسفلت كوغن حتياتي لز زوسنو مالتي أبسعة تزلو سرعة كدقف موني مجمرات أواعيت نقولن سيديو كم كدما اتكاشت أبلا نهزبار هوا خمس كتكالس كلايك أحواتنا ندكنان كا أبقوني أديتاتكم من أحواتكم كونكم تنزع أبيدتاتنا كوا كنا عرف زي بلاس نحنا دا قبونا نديو من سيكو يتقالو سهاجرام زي غدا حجي قالك أخمتم أبوتات كوينهم زلو زتقالستي كتبريوهم فرونت لاين كتسرعوا أمكم كتبركتو بزام عالتي نايدك نستيو صاوعتنا نقرب نحنا كأخذ لجزيك ساعة بهوت زلنا هاجرنا سلام رخيبة ديمقراطية وزخنا سرعة تخيلو تحجز خيد منقص ساعة زتكل عقمنا خنبركتنا زي قالاتيناينا تطوز بلنا نجر كايلن صنيلكم سمعكم نيغن يلي قعدنا عين حماق نقصل عبينا نجدنا صبوا معلتي برلنا thank you very much Thank you very much. كبرت حفتي بدايت كمون كبرت حفتي دليتنا أخبرت بحكي زنق عنق نتزلق نتاتنا حزبنا خا بقبو زقلص راح زي كونه خصوص قمتن موساد في الله ما بديتاتن بحوات كمون من اسياتن كلهم إرتراويان እቲ ዝገበርክንኦ መፀዋዕታ ብፍላይ ከዓ ብኣጋጣሚ ናይዚ ክቡር መዓልቲ ናይ ደቂ ኣንስትዮ ናይ ብሓቂ ፅቡቕ መፀዋዕታ ብኡ መጠን ከዓ ሰማዕ ረኺቡ ኣብ ተግባር ኩሎም ኤርትራውያን ዓመተ 2017 ናይ ተግባር ናይ ስራሕ ስለዚ ከዓ ንለውጢ ዝኸውን ኣድማዒ ዝኾነ ትርጉም ዘለዎ ተግባር نخنجبرو زجبر كنالنا عدمن مصواعتان كبز بلا مسغاناي كقرب دس بلني اقدمو كبر حاوت ولده نتي مأتوي ناي زربو بزعبا جي اي حصيرو مجلص هيبو سلازنبره ابو دغاغينا كنزارب بزح ترغم اي كلونيو ግን حصر زبله نعلم لخاوي تبغسو امصاصون كالاي تلوخون ኣብ ተግባር ከዓ እቲ መደበ ተግባሬ ኣክሽን ፕላን ናቱ እንታይ ከም ዝመስል ጀስት ንመካትዒ ክኾነና ኣብ ትሕጂ ሎም ማዓንቲ ንገብሮ ዘለና ሰሚናር ወይ ዘተ ናይ ህዝቢ
كما قدسي ناي تكبار ناي مكاتع نتبتات خوننا زخولو حصر ربي لك تقص كفتني بزعبا أمتصاصا ناي علم لخاو تبقسو إيرتراويان قدم حجي بتدغاغامي سلازتغلصه حجي مدغامو سلمتا يدليون تلكمني اتي مسرتاوي بحري نايتي تبقسون حزباونነት نايتي تبقسون كذكر طرح زي يكون زلوو نكل سب ردو كوينو بو متن كا اكال نايتي حجي زخيد زلو صعرتات نمخان يحجز ويكحجز يخيل زبل امنت علني مسرتو لك قدم عمت مالتيو 27 لكاتيت 2016 اب استغبري اخيبا ناي اتوم اب كاب حزبي بحزبي نحزبي كاب تحتين لعلي حزب زماكلو قالسي زامنو اكالات ابتوانتي اب استغبر اخيبا تقدماي ريتو يدما حبراوي سممع انتاي نيرو خصوص مصوعتا كلهم ايرتراويان بمغبار نتقالسي ناب كبز بلا درجون مسغار زخل عتوب صعر مكياد زبل حساب قريبو خصوص مصوعتا نملا ايرتراويان بمن يقرب زبل حتوخا امصي من يخقربو زلو حجبزي تصوعن كمي غيرنا نخون زبل حتون تلاعيلو نزي حتو زن مملاس دما مبار اتمصوعتا نبعلو صوعتي سلازدليو مجمريا حصر زباله غازيطاو مغلصي وصيو بتمنغدي غازيطاوي مغلصي دما كلهم ايرتراويان اكل نايت مصوعتا نكخونو مصوع تباهيلو سلازخونه خا بمسرت اتي غازيطاو مغلصي وي غازيطاو بيجي مصوعتا بركت زولو كساب 200 جلن سبات كتمتي نايتي مصوعتا نخونو سلتسمامعون نتحسابون نعجبابون نتزقرب مصوعتان نبعلون كم ندفي بحساب سلازرأيو بومتن عبروناي نتعنت معلتي جنبوت 24 كتشحن 16 خصوص مصوعتان ملا إيرتراويان ملا عالم تبتاتينهم زلو بدرجة أهجراوي تبقسو ويكا علم لخاوي تبقسو وصيو حجزي تي اجمامرو سلازخون انتايو اتمصوعتان بعلو حزباويو صوعتو دما اتوم بقلصينت مسرحتي ريوم ادلاينتو امينوم كتاموم زقمطو صوعتي مصوعتا تغيرو بو متن كا ات اخيباتات نتصعرتات نقصله بحري عمق زبله لزب زرزب كتع اب حاده مدبه تغباري اكشن بلان ناي عالم لخاو تبقسو كدالو تخايلو إذا دما بنحاسه 2016 تزرجيحو حجر ايوزي على ملخاو تبقسو لمنتا يدليو انتا ايتولوخو نزبل حتو بنصر من قد كنملسو خنكل بحصيرو املا عالم تبتاتينوم زركبو ايرتراويان بطرنوف من قدي حدا دمصن حدا قلصمن كوينوم ناب هاجروم زلو شجر نمفتحن بومتن كا بحنت هاجر سلازغونه كا سلاماوي فتحاوي غعزو ناب قواماوي ديمقراسياوي سرعات زخيد عتوب صعرن مغبار زخيل ابوبوتهم كلاتهم زساتفلو مسرح مخفات اتمسرحتي بواننت نايت حزبي بقصالي نخعوت زخيلو حيال سلازغونه كا ليجيتيمسي ان ماندي قبولنتن مزنتن زلوو مريحنت فتيرو أبكن عالمن بدرجة هاجر كا أبوشتا هاجرنا نزلو بادونت ناي ديمقراسياوي هيوت ويكا سلاماوي هيوت نمملا كل إيرتراوي تازلاتو زيجنتاوي حلافنت تتقيمو أبز قدايزي نطف ترى راح زي كونه نطف واننت زرقا بيصلو من قدين مفتاريو نيرو السي خازلو سيتي أكشن بلان بمسرتو نزل متغبار تصوم يقوز قربه بحصر زباله بقلل زباله قانقا بثلاثه قانقاتات تግርኛ عربኛን እንግሊዝኛን ተዘርጊሑ ይስራحሉ አሎ ሕጅዚ እንታዩ እዚ ተግባራዊ መደብዕዮ እዚ ወይካ ፕላን እዚ ዋንኡ መን እዩ بخمي من قديو أبعوت زبتصح
ዝብሉ ሕቶታት ምናልባት ገለ ሰባት ናይቶም ዘበገሱ ወይ ከኣቶም ኣበጊሶም ዝሰርሑ ዘለዉ ከም ንዖም ዝምልከት እሞ ገሊኦም ከዓ ተዓዘብቲ ኮይኖም ነቲ ጉዳይ ልክዕ ከምዚ እቲ ቅጫ ተሰንኪቱ ክበስል እቲ መኣዲ ክቕረብ ዝፅበዩ ክህልውና ክእሉ እዮም ሕቶ ግን ንሱ ይኮነን ዋንኡ ይኹን ተግባሪኡ ዓዋቲኡ ይኹን ነዚ ጉዳይ ዝቐላሲኡ እቲ ዜጋ እዩ ወይ ከዓ እቶም ኣብ ኩሉ ኩርናዓት ፋሒልና ዘለና ደለይት ፍትሒ ኤርትራውያን ኢና ማለት እዩ ሕጂ ደለይት ፍትሒ ወይ ክንብል ከለና ተቃለስትን ፍትሒ ማለትና እዩ እቶም ተቃለስትን ፍትሒ at the same time ቶም ኣብዚ እዋን እዚ ተቃለስትን ፍትሒ ዘይበፅሑ ዘሎ ኣሕዋትና እውን ናብቲ ቃልሲን ፍትሒ ከም ዝፅምበሩ ናይ ምግባር ፃዕሪ ስለ ዝኾነ ከዓ ብሓባር ኩሎም ኤርትራውያን ብሓደ ድምፂ ሓደ ቅልፅም ኮይኖም ንዘለዎም ሽግር ክብድሁ ንፀጋታት ሃገሮምን ህዝቦምን ከዓ ብግቡእ ክጥቀምሉ ጥራሕ ዘይኮነ ከማዕብሎን ብኡ መጠን ከዓ ክስስኑን ዝገብር መስርሕ ኢና ንዛረብ ዘለና ማለት እዩ እሞ በጋጣሚ ናይ ኣህጉራዊ መዓልቲ ደቂ ኣንስትዮ ብፍላይ ከዓ በጋጣሚ ናይተን ጀጋኑ ደቂ ኣንስትዮ ኤርትራውያን ኣብ ታሪክ ሕብረተሰብና ብፍላይ ኣብ ብረታዊ ቃልሲ መወዳድቲ ዘይብሉ ዝና ጅግንነት ዝፈፀማ ጥራሕ ዘይኮና ሃገራዊ ነፃነት ብዘይ ናይ ደቂ ኣንስትዮ ተሳትፎን መስዋዕትን ክረጋገፅ ከም ዘይክእል ዝነበረ ዳርጋ ንኩላትና ብሩህ ዓለም እውን ዝሰነደቶ ሓቂ እዩ ማለት እዩ ልዕሊኡ ከዓ ኣብ ሕብረተሰብና ጓል ኣንስተይቲ ወይ ድማ ኣዴታት ዘለወን ግደን ቦታን ብፍላይ ከዓ እቲ ዝኸፈልኦ መስዋዕትን ዝኸፍልኦ ዘለዋ ኣብ ምጥዋር ናይ ስድራ ቤተንን ደቀንን ኣሕዋተንን ወለደን ኣረገውትን ሕሙማትን በገባብ እንተደኣ ተዓቂኑሲ ዳርጋ 67 ናይቲ ጾር ኩሉ ግዜ ኣብ ኤርትራዊት ጓል ኣንስተይቲ ተጻዕነ ምዃኑ ዘካታ ኣይኮነን እሞ ሕጂ ብዚ እዚ ጉዳይ እዚ ናይ ዓለም ለኻዊ ተበግሶ ንምድንፋዕ ህዝባዊ ምንቅስቓስ ይኹን ምርግጋጽ ዲሞክራሲያዊ ስርዓት ኣብ ኤርትራ ብመሰረቱ ናይ እታ ዋዕሮ ጓል ኣንስተይቲ ኤርትራዊት ዕማም ምዃኑ ንሳ ከዓ መራሒቱ እምበር ብድሕሪት ኮይና ተጸባይት መምርሒታት ተቐባሊት ከም ዘይምዃና ብግቡእ ክነጽር ከምዚ ሕጂ ቀዲመን ዘን ክልተ ዋዕሮ ኣሕዋትና ክብሎና ጸናሓ ነዚ ጉዳይ እዚ ተግባራዊ ንምግባር ሕጂ ብዓለም ለኻዊ ደረጃ ዝቐረበ መፀዋዕታ እንተልዩ እንታይ እዩ እዚ 8 መጋቢት 2017 ከባቢኡ ዘሎ መዓልታት ይኹን ሰሙናት ናይ እቲ ህዝባዊ ምንቅስቓስ ስለ ዝኾነ ህዝባዊ ትካላትን ባይቶታትን ናይ ሙቃም መሰረታዊ ናብ ተግባር ስለ ዝኾነ ከዓ ናብ ትካላት ናይ ምስራሕ ስለ ዝኾነ ከዓ ነቲ ዝካየድ ምርጫታት ዝመርሑ ትካላትን ኣካላትን ናይ ሙቃም ስራሕ ኣብ ኩሉ ኩርናዓት ናይ ዓለም ክብገስ መፀዋዕቱ ቅሪቡሎ ዓለም ለኻዊ ተበግሶ ኤርትራውያን ስለ ዝኾነ እምበር ኣብዚ ሕጂ እንታይ ኢና ንብል ዘለና እዚ መዓልቲ እዚ ንባዕሉ ከም ሓደ ቅዱስ መዓልቲ ናይ ጀጋኑ ኣዴታትን ኣሕዋትን መዓልቲ ናይ መላእ ስድራ ቤታት ክንገብሮ ዝኩሉ ዝከኣለና ፃዕርታት ንግበር ኣብዚ ዘለናዮ ቦታ ከዓ ብመሰረት መሪሕነት ናይተን ደቂ ኣንስትዮን ቀላስነት ናይተን ደቂ ኣንስትዮን እነካይዶ ኣኼባታት ነዚ ጉዳያት እዚ ከም ቀዳማይ ኣጀንድኡ ሰሪዑ ወይ ድማ ሓደ ካብቲ ኣጀንድኡ ሰሪዑ ክዝትየሉን ክዛረበሉን ንኽዕውቶ ከዓ ስጉምትታት ክወስድን ከዓ ዓለም ለኻዊ ተበግሶ ኤርትራውያን ደቂ ኣንስትዮ ማለት እዩ ስለ ዝኾነ ከዓ በተን ጀጋኑ ደቂ ኣንስትዮ ከምቲ ትማል ዝተዓወትናዮ ሕጂ እውን እዚ ጉዳይ እዚ ኣብ መዓልብኡ ክበፅሕ ዝኽእል ብንጡፍ ተሳትፎን ብንጡፍ ተራን ደቂ ኣንስትዮና ምዃኑ ዓለም ለኻዊ ተበግሶ የስምረሉ ጥራሕ ኣይኮነን ዘሎ መሰረታዊ እምነቱ ምዃኑ ደጋጊሙ ይገልጽ ኣሎ ስለዚ ኣብዚ ከም ንኽትዕ ክሕግዘና ንምይጥ ክሕግዘና ብዝኽእል መንገዲ ኣብዚ ደው ከብል እየ ብዝተኻእለና መጠን ከዓ ኩሉናቶም ኣብዚ ክንሳተፍ ፀንሓና ንሰርሕ ዘለና ኣሕዋት ነዚ ጉዳያት እዚ ርእቶና ንሃበሉ እሞ እቲ ክትዕን እቲ ልዝብን ብፍላይ ከዓ ብኣላይነት ቀላስነት ደቂ ኣንስትዮ ኣብ ማዕረፍኡ ክበፅሕ ከም ዝኾነ ተኣማሚንና እቲ ግቡእ በትእን ንደቂ ኣንስትዮ ሂብና ኣብ ስራሕ ንእቶ እናበልኩ ኣብዚኣ ደው የብል ቴንኪዩ ማይክ ፍሪ
Thank you بتعمي أسهل بقايت and دليتنا زي ما تنصبوا مبرهن مجلسن متصوعتان thank you بسم كلهم تقالستن فتحي امبارح يجي نعنا نقدميت نقنقسقس طغمنا تبلو ريتوتات وين عاهم جيبرها لكم حتوتات وين زخونه كل على اللو تبلو نتات ندحرها ليو مدرخ كفوت كنقورينا نخلو كنساتفمو بليز منتي مانيج مقبار كتعملنا يدكم كساب حجي لو حافظ بلا اي راينن سلازلو تقدامي سب دايركتلي مايك جراب كقبر خيليو بدحريو دن حدا سب مايكم سحازه قالوت يدكم حفا بلكم تتصنيحكم كتعملنا يو مالتي please go ahead and take the mic Rito Zolo where the talk Yeah, go ahead. I will. Hato Rito laka. دمشي سمع اللغن مثلا كباها. نا اي تراحدي دمشي سمع اللغن اي ولول. اوكي ناي تكنيكال تسقم الله مالتي كالي سب مايكروفون دحز ويقل انتهالي. هلو هون مجمرة دك نسيت اللي نابزرون كا بجحت كندك نسيو نحنا معلتي مو بس قطعمي نحنا قدام نتيزروم سلازي عندهم صحنا اللي عندك نسيو يعني اللي توكل حكي بحكي please okay go all for one no ولد تولد مسفني قصل اوكي دحين ودي انا يا انا ودي سويت ثاني هريتو اكسايز الله go ahead okay thank you وانا سي حدا زوما جايش جوهم يتحفروا تشميت تكبروا راح ريتكم ولا مشالكا ولا الرمات يكون ولا زخون يكون يا قدنا يكون مدقف طرح كدقفوا طرح ماتيهم سي بزعبا زنا جلوبال انيشيتيف نا جلسي دمسلكم وي بد سمعكم وي تعرز له وينتاي كونتاكت كميلكم ترخبوهم نزوم نا جلوبال انيشيتيف سلمتاي بصحاتو غزي كل سب دفولت اي مسلك امو جن تن بيزك ناشتو نغرات بزح لوط دمصا سبكا دي حتلن سلازي متيكم ولا حنت حطو حتيتكم ادراشاهم وي انتايهم من كركب خيل قال كتبلو تدلي تليكم ابزي متيكم ولا وي بصحف وي بميكروفون كاله انا حنت خو سخد دلي حدا بتعم خمس جنان دلي نزن وعروتات زن حجي سمعكم حيالا تغالستين قليل ነገር አይኮነን ኣብዚ ግዜ እዚ ከምዛ ዓይነት ተቅንሽትዮ መጽየን ብዛዕባ ህዝበን ሓልያ ብዛዕባ ህዝብና ዝንዝነ የጋጥሞሎሞ እዚያ ሓንቲ ፍታሓ ኢለን ኣሚነን ድቃላ ሰላ ዘለዋ ያግድን ኣይኮነን ምታሽ ሙጥራሕ ደይኮነስ እዚያ ኣሚነ ላላ ካልኦት ካ ብኻል ዝኣመነኻ ብኻል ቃላ ሰለዋ ግን ኣብዚኣ نزنا بز سمعكم منن قالوت كالوا لو معتدي تعمن كمزجنا ندلي كم أول نزوم كلهم دراهم تبعات نفعات مالتيسي بزحاتو زغودولو دي بولو اب شجر زي بولو اب صبو بوتا زلو راح حزبناسي ابصقم الله انا عقمي كجبر يخيلي كابسق الى انا صبق لكم مونت يقدشني زبل يوزلو بزي سلازي سي اذا حدا عبي كريديتيو نزي قليل ايكونن كومون كالوت كومو غيركم تتواسو صبغ نيرو
ጥራሕ እንታይ እዩ እዚ ናይ ግሎባል ኢኒሺየቲቭ ክንድግፎ ዘለና እንታይ እዩ ከም ታንቶ ይዛረብዎ ዝነበሩ እቲ ህዝቢ እዩ ድውስኖ ብሓፂሩ ኣብዚ ቃልስታት ንህና ትሪእዎ ብብዝሒ ኦፍ ኮርስ ብዙሓቱ ሰብ ደልዩ ደይኮነሲ ፀገም ስለ ዘሎ ሽግር ስለ ዘሎ ኣነ በዚያ ክሰርሕ ክእል ኢሉ ስለ ድብገስ እዩ ስለዚ ወይ ነቲ ሰብ ንዕቆዎ ወይ ንህዝቢ ንዕቆ ደይኮነስ ጥራሕ በዚያ ክሰርሕ ክእል ሕጂ ሳኻ ብኻሊ ቦታ ክሰርሕ ትኽእል እያ ብኻሊ ኣይሰርሕን ትኽእል እያ ሕጂ ከዓ እሞ በዚያ ከዓ ንፈትና ስለዚ ወላ ብዚ ትሪእዎ ሰብ ኣብ ካሊእ ቃለስ እዩ ግን እንታይ እዩ በዚያ ከዓ ንፈትና ነቲ ሰብ ማንዴት ንሃቦ እቲ ሰብ ባዕሉ ይምረፅ ሓደ ነቲ ቃልሲ የቃላጥፎ ካልኣይ እቲ ህዝቢ ኮንፊደንስ ይገብር ሳልሳይ እቲ ኣብ ውሽጢ ብዙሕ ቦታታት ደይዋሳእ ዘሎ ኣብቲ ከባቢኡ ባዕሉ ብኣምኖምን ብፈልጦምን ደኽብሮምን ኣምኖምን እንድሕር መሪፁ ክቃለስ ይኽእል እዩ ድሓር ከዓ ብዓለም ከዓ ተሰማዕነት ህልወካ ስለምንታይ ካብ ታሕቲ መፂኻ ኣንሕና ንህዝብና ንዝን ኣጋጢሞ ስለ ዘሎ በዝን ንውክሎ ኢና ስለምንታይ ካብ ኩሉ ስለ ዝመፅእ ጡርኑፍ ይኸውን ሕጂ ኣብቲ ካልእ ፀገማ ዘጋጥም ዘሎ ማሕበራት ይኹን ውድባት ይኹን እንታይ እዩ እታ ምፍልላያ በብዓቕሞም ሓደ 4% ይሰርሕ ኸውን ሓደ 80% ይሰርሕ ኸውን ሓደ 10% ይሰርሕ ኸውን ነናቶም ይሰርሕዮም ግን እንድሕር ዘይተጠርነፈ ብዙሕ ኣድማዕ ይኮነን ነዚ ሕጂ ብኻሊእ ከምቲ ሰብ ይቃለሰሉ እዩ ግን እዚ ከዓ ሓደ ኣማራጭ እዩ ስለዚ ኣብ ካልእ ቦታ ኣለኹሞ ወይ ኣብ ካልእ ቦታ ይሳተፍ ኣለኹሞ እዚ ንዓይ ምልከተኒዩ ኣይምልከተኒን ክትብሉ የብልኩምን እዚኣ ፒውር ብዛዕባ ናይ ማሕበር ብዛዕባ ናይ ውድብ ብዛዕባ ናይ ሃይማኖት ብዛዕባ ናይ ገለ ደይኮነት እስኻ ኣፍታ ዘለኻያ ከም ግለ ከም ኣካል ከም ሓደ ኤርትራዊ ብውድብካ ደይኮንካ ከም ሰብ ከም ኤርትራዊ ኢኻ ትምረፅ ተመሪፅካ ከዓ ወላ ካል ውድብ ይሃለኻ ወላ ካል ማሕበር ይሃለኻ ወላ ፍቲ ዘለኻዮ ቦታ ከተማታት ሓላፍነት ይሃለኻ እንድሕር ህዝቢ መሪፅካ ኣብዛ ናይ ግሎባል ኢኒሺየቲቭ ነፂኻ ምስቶም ካልኦት ተመረፁ ኮይንካ ብሓባር ኮይንኩም ሓደ ነገር ኣውፂኹም ነቲ ህዝቢ ውክልና ትገብሩ ማለት እዩ ስለዚ ሲ ድሓሪ ሕጂ ገሊኹም ሜቢ ሓደሽቲ ትኾኑ ኢኹም ብዙሕ ነገር እዩ ተሰሪሑ ብዙሕ ነገር ኣብ እቲ ብዙሕ ፀገማ ዝነበረ ላዕልን ታሕትን ዳርጋ ተኣልዩ ሕጂ መፂኻ ጥራሕ ሓደ እዛ ፅብቕቲ ዕድል እያ በዚ ናይ ደቂ ኣንስትዮ ምክንያት ጌርካ ኣብቲ ናይ ምርጫታት ከመይ ትገብር ድሕሪኡ ዘሎ ከመይ ጌርካ ትመርፅ ከመይ ጌርካ እታ ናይ ግሎባል ኢኒሺየቲቭ ዲያ ድሓርቶም ድመፁ ከመይ ጌሮም ይመርሕዎ ከመይ ጌሮም ባይሎ የውፁ ከመይ ጌሮም ነቲ ህዝቢ እንታሽሙ ይገብሮ ከመይ ጌሮም ይውክሉና ሶም እዮም ድውስንዎ ሕጂ ሲ ብትኸኣለ ኣብዚኣ ሕጂ ተንሳተፍ ግዜ የለን ሓፂር እዩ ኣብቲ ናይ መወዳእታ ይኹም ብዙሓትኩም ሕጂ እንድሕር ኣብ ዘለኹም ትመፁ ዘለኹም ስለዚ ጥራሕ መፂኻ ኣብቲ ከባቢኻ እዝን ሰሚዐ ከምዝን ክግበር እዩ ኣብቲ ዝግበረሉ ሰዓት ወይ ከመይ ዝኸውን ወይ ከዓ ረኸብዎም ትብል መልእኽቲ ኣብቲ ዘለኹሞ ተተሓላልፉ ማለት እዩ ስለዚ ብዙሕ ክንዋሓልኩም ኣይደሊን እየ ጥራሕ እዚ ናይ ግሎባል ኢኒሺየቲቭ ሓደ ፅሩይ ዝኾነ ፍታሕ እዩ ሓደ ፍታሕ እዩ ስለምንታይ ካባኻ እዩ እስኻ ኢኻ ትውስኖ እስኻ ኢኻ ትመርሖ እዚ ግበር ዝብለካ ይብሉን በዚኣ ትኸይዲ ዝብለካ ይብሉን ባዕልኻ ብተኣምነላ እያ ይቐነለይ ታንኪዩ ቴንክ ዩ መስፍን የቕሬታ ኣብተን ተሰሪዐን ነበራ መደባት ሓንቲ ዓባይ መደብ ረሲዐ ሓውና ኪዳነ ብራኺ ኣብዚ ናይ ጂአይ ብሸነኽ እቲ ጂአይ ምምዝጋብን ናይ ፋይናንስ ንጥፈታትን ገብር ዝፀንሐ ንእሽተይ ሓበሬታ ኣለዎ ቅድሚ ንዕኡ መሃበይ ግን ስክሮል ገብር ነይረ ብዚ ዘሎ ሰብ ክርእሲ ከመይ ደስ ኢሉኒ መሲልኩም ኣራንጦ ምስ ረኣኽዋ ማማኣና ወልካም ማማኣና በዚ ኣጋጣሚ መዓልቲ ደቂ ኣንስትዮ ሕጂ እውን ደጋጊመ እቲ ቫልዩ ናይ ደቂ ኣንስትዮ ማዕረ ክንደይ ረዚንን ክቡርን ምዃኑ ብፍላይ ከዓ ኣደ
ማማና بعدما ازيا نخلهنا تعابينا كنسا اجوهم ابغنهم الله تبل كل جزء وعرويا ريال الله بزب تعم دسيلوني كيدون حاوي take the mic please mic free لا دعان مجمريا سلام تبل معنا عدل هبه سلام تبل مو ناتكس انا خيليو كل ساعه مورال تبنا عدس لزغونت مسا تقدم مايك حازيا ما معنا انا بدي اخ زاربي مامانا قرب رحق الى الله يا مسلني دحان كيدون go ahead امو تسمعنا نحر الله مامانا feel free to jump at any time and grab the mic كيدون قصل حجي ساعه مص اوكي حراي ما رحقاته الوخبتا كمبيوتر واي تليفون حراي انقع دحان مساخم كلكم احوات نحاتن እዞም ክትዛረቡ ፀናሕኩም ከዓ ኣሕዋት ከዓኒ ብጣዕሚ ነመስግን ትሕብኑ ሰባት ኢኹም ተቃሊስኩም ተቃልሱ ዓብ ምስጋና ይግባኣኩም እንታይ ክውስኸሉ ሎ ኣነ ምናልባት ክደጋገም ይኽእሉ ገለገለ ነገራት ግን የቕረታ ሓሳባት ሓደ ዓይነት ኮይኑ ቁሩብ ቃላት ክደጋገም ይኽእል እዩ ሕጂ ዓለም ለኻዊ ተበግስኦ ክሳብ ሕጂ ኣብ ዝሓለፈ 9-10 ወርሒ زدل نجارات كتصافف صنيحيو كله اتصافف وديو حجي ابتناي منግስት አሜሪካ بحقاو تمزجيبو اكاونتاتو خفيتو كسرحنا يخيل እዩ ካብ ህዝቢ ንዝመጽ ሕቶታት ኮሎ ጋና እንዳጽፈፈ እንዳጽነሐ ሕጋው ክገብሮ ጸኒሑ ሕጂ ንድሕሪት ቁልሕ ምባል የለን ንቅድሚት ምጓዓዝ ምምራሽ ጥራዩ ስለዚ ኣብ ባይታ ወሪድና ሕጂ ኣብ ነፍሲ ወከፍ ከተማ ከም ዘነሕዋትና ክብሎ ጸንሓ ነቲ መዓልቲ ደምቅስትዮ ዘብዕላ ከተማታት ክጥቀማሉ ተስፋ ንገብር ካብኡ ተረፈ ግን ኩልና ሕጂ ኣብ ከተማና ጥራይ ዘይኮነ ኣብ ከባቢና ዘሎ ከተማታት እንዳተዋፈርና ስራሕ የልና ክንሕዞ ኢና ቃል ወላ ሓንቲ ምርጫ የለን ስለዚ ኩሉ ሰብ ዓቕሙ ከበርክት ኢና ንልምን ዘለና ማለት እዩ እዚ ከዓኒ ዓዳምን ተዓዳምን ከም ዘይብሉ ንኩልና ብሩህ ይመስለኒ ስለዚ ሰብ ዘዝኽእሎ ዓቕሙ ከበርክት በበታ ዝኽእላ ክሳተፍ ኢና ፃውዒት ነቕርብ ዘለና ማለት እዩ ካብ ዝሓለፈ ጎንቦት ጀሚሩ ፃውዒት ንሱ እዩ ነይሩ ሕጂ ቁርብ ንድሕሪት ምልስ እንተደኣልና እቲ ዘቃልሰና ምክንያት ከነስተውዕሉ ኣለና ኖ ህዝብና ንዘመናት ንምእታት ዓመታት ክቃለስ ፀኒሑ ን30 ዓመት ግን መሪር ቃልሲ ኣካይዱ ነቲ ዝሓስቦን ዝበሃጎን ክኾነሉ ይከኣለን ምክንያቱ ብሓደ ሰይጣን ተጨውዩ ጥራይ ዘይኮነስ ኣብ ሰዓት እዚ ኣብ ተኣፋፊ ኩነታት ንርከብ ኣለና ብጣዕሚ ዝሕዝን ንዓለም እውን ገሪምዋ ነይሩ እዚኣቶም ሲ ካልእ ዝገብሩስ ከመይ ኢሎም ኣብዚ ኩነታት እዚ በፂሖም ኢሉ ፈተውትና ከይተረፈ ተስፋ ቆሪፆም ኣለዉ ምክንያቱ ብዘየገድስ ስለዚ ሕጂ ሰላም ተሰኣይኑ ጥራይ ዘይኮነስ ኣብ ኣስጋኢ ኩነታት ስለ ዘለና ንሕና ጥርናፈ ጥራይ እንተዘይኮይኑ ካልእ ምርጫ ወላ ሓንቲ የብልናን ሰላም ተረኺቡ ሃገርና ክንሃንፅ ስለዘይከኣልና ቃልስና ክንቅፅል ተገዲድና ካብ ዶብ ተተኪሱሎም ዝቕተሉ ጀሚርካ ክሳብ ምድረ በዳን ባሕርን ኣብ ስደትን መስዋዕቲ ይቕፅል ኣሎ እዚኦም እውን እምቢ ስለ ዝበልዎ ነዚ ሰይጣን ሰብኣይ እምቢ ስለ ዝበልዎ ተቃውሞኦም ብእግሮም ስለ ዝገልፁ ዘለው መስዋዕቲ እሱውን ቃልሲ እዩ ይስውኡን ኣለዉ ነዚ ሕጂ ንምንታይ ከምዚ ኮይኑ ተተባሃለ ካሓን ክደፍዎ ካልእ ንምንታይ ከምኡ ገብር ብዘይገድስ መን እዩ ዝገብሮ ዘሎ ተተባሂሉ ኢሳያስ ጥራይ ኢና ክንብል ካልእ ዝተፈላለየ ምክንያታት ክህሉ ክእል እዩ ነናህና ርእቶታት ክህልወና ክእል እዩ እሱ ግን ጭቡጥ ኣይኮነን ዳሕራይ መዓልቲ ቀሲድና ንርክበሉ እዩ ጂኣይ ሕጂ ኣብ ኩነትን ኣብ ሰዓቱ ዘሎ ኣብቲ ግዜኡ ዘሎ ኣጀንዳ እንታይ ክዛረብ እምበር ብይኸውን ክዛረብ ኣይደልን እዩ ስለዚ ሕጂ ኢሳያስ እዩ ዝገብር ዘሎ መትፍታሕ ዳ እንታይ ክኸውን እዩ ድሕ ተባሂሉ መትፍታሕ ዳ ከምቲ ዝሓሰብናሉ ተቃለስናሉ ንዘበናት ሚእታት ዓመታት ብፍላይ ከዓ እዚ ናይ ብረታዊ ቃልሲ ስልጣን ናብ ህዝቢ ክርከብ ኣለዎ ማለት እዩ ናብ ዋንኡ ናብቲ ህዝቢ ክርከብ ኣለዎ ኢና ንብል ዘለና ኣብዚ ክንፈልጦ ዝግባአና ሓደ ነገር ኣሎ ብጣዕሚ ኣገዳሲ ዝኾነ ነገር ንመንእሰያትና ብፍላይ ተስፋ ዘቑረፀ ሓደ ነገር ኣሎ ኩልና ንፈልጦ ግን ብተግባር ዘይነስተውዕለሉ ሰዋ እንታይ እዩ ኢሳያስ እንተተጠሪፍና ክዓክተና ከምዘይክእል ይፈልጥ እዩ ንሃገርና እውን ኣብ ሓፂር መዓልቲ ኣብ ሓፂር ግዜ ሃኒፅና ዓዲ መዓርን ዓዲ ፀባን ክንገብራ ክንኽእል ኣዝዩ ይፈልጥ እዩ ኣፀቢቑ ይፈልጥ እዩ ስለዚ እዚ ንኸይከውን ንዓና ንኽበታትን ለይትን መዓልትን ከይደቀሰ ይሓድር ኣሎ ለይትን መዓልትን ከይደቀሰ ይሓድር ስለዚ
ህዝቢ ብኢሳያስ ዝተላኣኹ ጥራይ ዘይኮነ ነቶም ንቃወም ኢና እንዳበሉ ብፍላጥኩም ብዘይፍላጥ ዘበላሽው ከይተረፈ ዓገብ እንዳበለ ብመንፊድ ብምሄ እንዳሕለፈ ኣብቲ ጉዳይ ተርኡ ክፃወት ኣለዎ ብዘይ ናይ ህዝቢ ቃልሲ ደገፍ ዝዕወት ቃልሲ ከም ዘየለ ንሕና ብጭቡጥ ርኢና ኢና ስለዚ በብ ዘለናዮ ጫው ጫው ኣይሰርሕን ኣይዓወተናን ከዓ ድሕሪ ሕጂ እውን ኣይከዕውተናን እዩ እንታይ ዳኣይቲ ምርጫ ተጠርኒፍና ብቕዓት ዘለዎም ብሽም ደልየ ዘይኮነስ ብቕዓት ዘለዎም ሰባት ኣብ ኩሉ ንሰብ በብ ዝኽእሎ እንዳሳተፉ ህዝባዊ ኣጀንዳታት ሰሪዖም ህዝቢ ውሳኔ ንኸተግብሩ ንልእኮም መራሕቲ ክንመርፅ ኣለና እዚ ከዓ እንታይ ማለት ከምቲ መሕዋት ደጋጊሞም ክብሎ ፀንሑ ህዝቢ ዘይሕለፎ ዘይግበሩ ካብ ታሕቲ ንላዕሊ ዝኸይድ ንእዝዞ ደኣ እምበር ዝእዝዘና ነዚ ሰብኣይ ዝምእላይ ጥራይ ኣይኮነን ካብተን ንቃወሚና ዝብላ ዘለዋ ውድባት ንፅዋሕ ንጎኹም ንዕኡ ክትክእሁ ኣለኹና ቅዋም ማለት እንታይ ማለት ሕጊ ኮይኑ ግን ቀዋሚ ንዘለዓለም ዝነበርከ ከም ግዜ እቶም መሓይሾ ኦፍኮርስ ግን ቀዋሚ ዝኾነ ሕጊ ኮይኑ ዝመፀ ይምፃእ ዘይንቕንቆ ማለት እዩ ካብ ወለዶ ናብ ወለዶ ዝሰጋገር ንዕኡ ዘድልዩ ትካላትን ቅዋምን ድሕሪ ሓንፂፅና ዝመፀ ይምፃእ ክዓክተና ኣይክእልን ሰብ ከም ድላዩ ክስለፍን ክዛረብን ክፅሕፍን ስለ ዝኽእል ቼክ ኤንድ ባላንስ ዝብሎ ዝሃገር ክህሉ ስለ ዝኽእል ስለዚ እዚ ጉዳይ እዚ ስልጣን ናትካ እዩ ናይ ነፍሲ ወከፍ ኤርትራዊ ስልጣን እዩ ዓዳምን ተዓዳምን የብሉን እንድሕር ሓቢርና ተቃሊስና ከዓኒ እቲ ንኸፍሎ ብገንዘብ ይኹን ብኣካል ይኹን ንኸፍሎ መስዋእቲ ኣዝዩ ውሕድ ክኸውን ስለ ዝኾነ ነፍሲ ወከፍ ሰብ ኣብዚ ጉዳይ እዚ ክስራሕ ኣለዎ ፖለቲካ ርእይቱ ብዘይገድስ ኣውራጁ ሃይማኖቱ ዓሌቱ ብሄሩ ብዘይገድስ ንቅድም ሃገር ክትሓዝ ኣለዋ ንቅድም ህዝቢ ክድሕን ኣለዎ ብድሕሪኡ እቲ ካልእ ዝመፅእ ፍልልያትና ከዓ ቀሲና ኣብ ኮፍ ኢልና ጣውላ ክንፈትሖ ከም ንኽእል ምንም ጥርጢ የለን ብስለት ኣለና እሞ እዚ ኩሉ ንክግበር ደኣኒ መን እዩ ኸ ዋና ቀድላሲ ክኸውን ዝኽእል እቲ ናይ ደቂ ኣንስትዮ ተራ ብምንም ዓይነት መተካእታ ይብሉን ግን ጓሉ ወዱ መንእሰይ ጥራይ መልሱ መልሲ መንእሰይ ምክንያቱ ንዘለዓለም ዝነብር የለን ንሱ ንገዛ ርእሱ ካብዚ ሕጂ ዘሎ ወለዶ ተረኪቡ ነቲ ድሕሪኡ ዝመፅእ ወለዶ ከተሓላልፎ ስለ ዘለዎ በቲ ቅዋም መሰረት ክሰርሕ ስለ ዝኽእል ሃገርን ቅዋም ዝህሉ ኣብ ፍልልያት ክመፅእ ይኽእል እዩ ብዘየገድስ ግን ካብ ወለዶ ናብ ወለዶ ዝወራረስ ሕግን ኣገባብን ባህልን ከነጥሪ ክንክእል ኣለና ይህን ምሂን ባህል ክንክእል ኣለና ሕጂ መንእሰያትና ሓደ ክልተ ዘይረብሑ ገለ ተዓሲቦም ድዮም ናይ ኣእምሮ ፀገም ኣለዎም ድዩ ገለ ዝዛረቡ ቆልዑት ኣለዉ ደድሕሮም ይኸዱ ምክንያቱ ኣማራፂ የብሎምን ዝሓቕፎም ሰብ ኣይረኸቡን ዝዓበይ ኣጀንዳ ከሎ ሓደ ማንም ቆልዓ ሃተፍተስ ዝብለ ድሕሩ ከይዶም የጣቕዕሉ እዚ ንሃና ናይ ህዝቢ ስንፍና እዩ እምበኣር እቲ መንእሰይ ወለዶ ኣታ መንእሰይ ወለዶ ስልጣን ተረኪብካ ንመዝእ ወለዶ ከተውርስ ግዴታ ኣለካ ህዝቢ ከዓ ፈትዩ ፀሊኡ ካልእ ምርጫ የብሉን ፈትዩ ፀሊኡ ነዚ መንእሰይ እዚ ኮስኪሱ ሓብሒቡ መልሚሉ ክመርሖ ከብቅዕ ኣሎ ምክንያቱ ጥሮታ ምስ ወፀት መንእሰይ ወለዶ እዩ ክመርሕ ሃገር ነዚ ህዝቢ እዚ ኣብዚ ዝኣክል ፃዕሪ ከካይድ ኣሎ እዚ ህዝቢ ስቕልና ክንርኢ ንኽእል ኢና ስለዚ ጂኣይ ወይ ዓለም ለኻዊ ተበግሶ ካብዛ ሰዓት እዚኣ ጀሚሩ ኣብ ዘድሊ ኣርእስቲ ጥራይ ኢና ንዛረብ ኣብ ኣርእስቲ ኣብታ ተድሊ ኣርእስቲ በብሰዓቱ ይኸውን እዩ ከምዚ መስለኒ እንዳበልካ ምዝራብ የለን ኣጀንዳ ተኸፊታ ኣብኣ እንዳገበርና ነንሕድና ተጠሪፍና ካብዚ እንዳሓር ኢሳያስ ይኹን ካልእ ኢሳያስ ይኹን ክዓክተና ከምዘይክእል ስለ ዝኣምን መጃኻትኩም በብፅሒትና ሓላፍነት ንሰከም ኣብዚ ነንኽእሎ ከዓ ንሳተፍ ካብኡ ተረፈ ግን እዚ ናይ ስልጣን ስለ ዝኾነ ናይ ህዝቢ ስልጣን ስለ ዝኾነ ማንም ዝያዳ ይብፅሖ ንማንም ጎደሎ ይብፅሖ ማንም ተዓዳሚ ይከውን ማንም ዓዳሚ ይከውን ጂኣይ ፅባሕ ንጎ ክሓቅቕ እዩ እንታይ ደኣ ሕጂ እዛ መሰረት ነንፅፈላ ኢሉ ዝሰርሕ ዘሎ እሞ በጃኻትኩም ቅዱስ ዓላማ እዩ ተፀንበርዎ እንዳበልኩ ኣብዚኣ ዘረባ ይውድእ ማይክ ፍሪ ቴንክ ዩ Thank you, Kidon. Suppose Zoraba. Aranto, go ahead, Mama Anna. يا ريتا عايشو عندي واسبيتا خنجبر بالناس السبعي سلة تسألي ودلوس كساب زوارا ردو أبزوشتي كساب بلو كفز بلو كويو مبركة كفيت اللي نيرو سميعكم دينا كساب السكوعة كما يكون يخوم كما يخوات سعبكم سنعاسكم كما يلهم زمدكي لك عدي يخواتي ناتي كله يسمع خواني قدا أنا ناتي سمعت كورك قبري لكعيو نحبر زي حبيرنا نحر حبيرنا إنا نزبطو نيتسألعنا
ንሳያስ ኮይኑ ንቀይሕ ሸይጣን ኮይኑ ንጸላኢና ንዘውጦ ሓቢርና ኢና ብዘበን ጃንሆይ ዘበን ደርጊ ስለዚ ሓቢርና ኢና ድዋዕ ብልና ንደርጊ ንጸላኢና ዋላ ንጃንሆይ ዋላ ንገለ ድዋዕ ዘብልና አንጻር ዝመፀነ ኤርትራያ ስለ ሓቢርና ስለ ዝነበርና ይልከ ሕጂ ድማ በዚ ግዜ እዚ ድማ ቆልዑ ይጠልቁ ኣለው ይጠፍኡ ኣለው ንነጽፍ ኣለና ይሕዋት ሕስቅና ኣይንስማዕ ኩለህና ሰሚዕና ሓዲኡ ክንገብር ኣለና ከምኡ እንዳበልና ድማ ግዜ ይሓልፍ ኣሎ ልክዕ ሓሶት ኣይኮነኒ ንሕበር ንተኣማመን ንእመን ንተኣማመን ኣይንረስዕ መን ምዃንና ንሕና ካበኢና መፂና ካበኢና ተፈጢርና ንስሓንቲ ዓዲ ኣደላህና ኤርትራያ ሕጂ ዝሰጉግ ደለ ሰብኣይ ካብዚ እንድሕር ተሰጉግና ናበኢና ንኸይድ ናብኣ ኢና ንኸይድ ንኤርትራያ ኢና ንኸይድ ኤርትራያ ግን ኣብ ኢድና እንድሕር ዘይሕዝናያ ዘእትወና የለን ከምዚ ንሪኦ ዘለና ከምዚ ትሪእዎ ዘለኹም ዘእትወና የለን ማለት እዩ ብገዛእ ሃገርና ከፍ ኢሎም ጸላእትና ዘይደቂ ዓዲ ዘይደቀባት ከፍ ኢሎም ደቀባት ኮይኖም ኣለው ልክዕ እዩ ሕጂ ድማ ንሕበር እሞ ጽቡቕ ተወልዲና ማዕረይ ኣበይቲ ናይ ኣካውንት ይብለኒ ኣሎ ቁሩብ ኣነ ድማ በቲ ግደይ ቁሩብ ተኣሽሙላትኒ ወግናስ በዚ ግደይ ቁሩብ ክሕግዝ እቲ ኢሜል ግበረልና ተወልደይ ሓወይ ማዕረይ ዝወደይ ኢሜል ግበረልና ናበይ ከም ዝኸይድ ኢሜል ግበሪኻ ሓንቲ ነገር ክዛረብ ግዜ ደኣ ዘየለኸ ይከውን እምበር ከምዚ ትብለኒ ናይ ቀደም ዘይፈልጡ ኮይህሉ ዘመናእሰይ ወሪድዎም ኣይፈልጡን እዮም ስለ ሃገር ዝነጽፍ ደሎ ቀደም ነይሩ ብዘበን ኡሪት ይበሃል ግዜ ኡሪት ኣባሓጎይ ዓባይ ነግሩኒ ነይሮም ሰምዕ ነይረ ኣነ ንእሽተየ ነይረ ብዘበን ኡሪት ኩሉ በሪሹ ኩሉ ሃፂፁ ኩሉ ጠፊኡ ዓዲ ገዲፉ ኩሉ ብዝእ ተበሊዑ ዝእ ዝብላዕ ብዝእ ተበሊዑ ብጥሜት ዝመተ ብጥሜት ጠፊኡ ህዝብና ቀድም ሕጂ ጥራሕ ኣይኮነን ተወሪዱ ህዝቢ ኤርትራያ ይውረር ይደሎ ተወሪሩ ይውረር ካሎ ኣባኣ ክልተ ኣሕዋት ክልተ ደቂ ነይሮም ምን ኣነ ክዛረብ እንድዕብዚ እውን ዘይኸውን ግን ኣይተሓዙለይ ቁርብ ወስከብል ኣቦኦን ዓብዪ ሰብኣይ ነይሮም ክልተ ደቂ ነይረንኦም ክልተ ጓላት ነይረን ሰብ ነፂሁ ጸልሚቱ ኩሉ ሰብ ጠፊኡ ምስ ረኣዩ ዘንደቀይ ኢሎምን ምታን ክንትክእ ካባኻትክን ክወልድ ኢሎም ዋ ኣቦና ከመይ ጌርካ ካባና ደቅኻ እንዲና ንሕና ከመይ ጌርካ ንሳና ምሳኻ ክንከይድ ምሳይ ክትከዱ ንስኻ ክንከይድ ምሳኻ ኣቦና ስቕበላ ዘንደቀይ ይብሉ ንዕዳጋ ይወርዱ ቆርበት ናይ ከፍቲ ተኸዲኖም ንዕዳጋ ወሪዶም ኩሉ ሰብ ርእዎም ኩሉ ሰብ ዕጉግ ኢልዎም ዕጉግ ምስ በለ ዋ ኢሎም ንዓዲ ድሕራይ ተመሊሾም ዘንደቀይ ከምዚ ኢሎም ሪኦም ንለዉ ሕጂ ድማ ሓንቲ ቀዳም ክኸይድ እየ ንዕዳጋ ምስ ከዱ ካልኣይ ግዜ እንታይ ኢሎም ዚድኣት ናይ ብኣም ህንዲዩ ዚድኣት ናይ ብኣም ህንዲዩ በላ ዘንደቀይ ምታን ክንትክእ ክንወልድ ካባኻትክን ክወልድ ኣነ ኢሎም ምስ ክልተ ደቆም ተጋሲሶም ንሶም መይቶም ተንቆልዑ ወሊደን እዚ ድማ ይሕዋተይ እዚ ክንርኢ ዲና ንደሊ ደለና ንጽበ ብዘበን ኡሪት ከምዚ ኮይኑ ኢሎም ተባሂሉ እዩ እዚ ክንጽበ ዲና ከፊልና ሎሚ ጽባሕ ብዘረባን ብገለን ንዕርቦ ደለና በጃኻትኩም ቅርሺ ንቅርሺ ክልተ ቅርሺ 10 10 20 50 ሚእቲ ካብ ዘለና ሕራይ ንርዳእ ይሕዋትና ንርዳእ ሰብ ይነጽፍ ደሎ ዘበን ኡሪት ዝገደደ ካብ ዘበን ኡሪት ይኮይኑ ደሎ መንእሰይ ይጠፍእ ኣሎ በጃኻትኩም ተገደሹ ምስ ገደፍ ደለኹም ተጣዓሱ ተዓድኹም ይዓዲ ረእኹም ዝገብር ደሎ እዚ ሕጂ ነጊሱ ደሎ እዚ ሕጂ ከፊሉ ደሎ ዝገብር ደሎ ተዓዘቡ ናበይ ከም ንኸይድ ኩልሃና ድማ ረአይኹም ናብኣ ኢና ንኸይድ እምበር ናብ ካልእ ዓዲ ዝእትወና የለን ስለዚ ኣነ ጠሪሸ ኣለኹ ይዕረይታ እንተ ተኣገጋገረይታ ኸዝለይ ኣበይ ከም ዝኸይድ ኢሜል ግበረልና ኢኻ ተወላሓወይ ዝወደይ ሰላም ዘምሕዋተይ ዘም ደቂ ዓደይ ኣጀኹም ማይክ ፍሪ ኦኬይ እሞ ተወሊኖ ከይከደት ኮላ እንዳስ ኮላ ባዘን ነተን ዋዕሮታት ባእልል በላበልን ካብቲ ሁሉ ዝተዛረብናዮ ናታ ይኸብድ እልል በላ ባበለን ንበዓል በጋይት ንበዓል ድሌትና
وديبه حمام لقانه دينا اللي سم دينا خلا دينا خلا هاي تزاري قلنا عندنا نفتن اوكي بغيت الله سكتني تحري تخيدا الله دخيدا ماما أنا ماما كويبلني حفتي زبلا ماما أنا مايكروفون تملسمون بقاي تحجز يا حازيا مايكروفون ماما أنا أنا اسمعنا اللي لا كويك اللي أنت حمس عمد كوي حليفة أنا يرسعكم كل تبهلنا هاجرناتي اوي يرسعكم حرام انا بالشاخي مالتي بلس حرك ولا قولي كني دحل انت كبلك دلي زحفتي معري حفتي دا تذهب كي ملخت كل صبون ديو ارتراوت ادي جيجنا هاب قدم جيجنا حجي جيجنا ثانك يو اجونا ندقنا نحواتنا نعتقوم زي زلو سرعت كأختم مخانو نجزي حتى ينبر كختمي أديت أرتراخ أخوريان أبعدن كوريان مدربيت كرقطعين مريتن كرقطعين آمين حجي حصور نابران جنز حلف هذا اللواء مايك وردا تسريع كاموعل اخلقة تحن شوعة تجزين دا أخلي متحن تمالالس مسرع كتحز إلكتريك سلازيلي حلو فعلي فوس كابس مراسي نبقت أرات كيدن تسكي من إخلن كتحنا موغوغو مس خسن كتا ندا أكل إلكتريك اللو تباهيلو عداق عربي تنبر نعداق حمس تخيد وعداق حمس زلا نقزابان دا تخيد بحق تسكيمة ندك أخت درر إزي هو تايكونا نزحلفو أزلو أديتات أب إرترا سلازي كم تعانتو زبالكو حجون إزي زلو خناتات كغير كبيران دكنسيونا أحواتنا أبوتات كلهم كوريعهم كنخنبرو تخناتات زلو كغير نايقدني بسيلو زي كوناسي انتاي مو خالق شم داخو دحر مبسال سمشمشو خبلو ايه سلازي نازي سرعات زي بعلو خيورد أي كألم كوردون حسابي يقولون كسا 5 عامات كتصنح يلولو سلازي قدنيو ناي حزب حيلي كورده خمس خنا فلوتيو سلازي زي أخذ اليومو كبرت حفتي دمسخم اسمع دسيلونا أجونا كم قدمنا عدكنا شيط نبل زي أخذ اليديبه thank you thank you أحاتنا الديتاتن بقايت 5 عامات دبلت كخي مسلكي مامانا 5 عامات كبعد خبط وصي اجيرا سلازي حبي حفتخ يا مالتي obviously I know كم دبلت كما سيلك خوني غير يمبر it really doesn't matter دهاني ادمي وساني كونن يلين دي عنتو ولا قالت ساعتكم ولا قال 7 سي اي قدسني تدليتي زو سنن كلهم thank you that's right all right thank you بطعمي ريخي زغزاس ناي بحقي دس زبل دبصخ الناس ميا خنانا بقى انتو يلنايو ولا ملو معلته ندغمو هون وعلينا قولان ستيتي اندحر زي تساتيفاتو حدا قالسي اي سلسني بعصير مودات اخبط صحي كلني simple as that مالتي كن حجي اب ناتنت زتچوي دالو حجي مالتي ناتنتنا 30 ميتاوي بقصري اب كله مدياتنا يتقالسي تساتيفن تي استتصبنايو فرناي ناتنت ግን ስለደይ أنا كاب كل سبن لعلها مثلنا بالانسيتها وعدنا أزيو زي كبر درب وصعيو وريد وانزله زي بزح تنتنازد لي أيقونن حجي نابز كنا ناقفن حبيرنا مسألة كنا مالتي كلها بحوار كنسرح قديتا لنا
ስለዚህ I don't know بقالات زاكل ክብር ክንህበን አይንኽእልን ኢና በዚህ አጋጣሚ ግን እንደ ጆይን ጌርኩምኒ ክሳብ ዝተኻለኩም መጠን አንባባታት ነዘን ወዓሮታት ነዘን አብሩም ደለዋ ፍላይ በሐፈሻኻ ንኹል እንደከንስቲ ሃገርና እስኪ ዘዝካለኩም መጠን አንባባ እንተትህቡለይ ደስ ምበለኒ ትዝግባክን ክብሪ አዚ ብዙሕዩ ንሕና ክንብሎን ክንገብሮን ንኽእል ግን ብዝተኻለና መጠን ነን ነብስና ከነዘኻኽር ሰኸንሲ መመላእታ ደይኮንክን ወይ ከዓ ንሕና ዝበልና ክንትገብራ ጥራሕ ዘይኮነ መሪሕ ክናና ክትቃለሳ ከም ትኽእላ ኣሚንና እቲ ባይታ ክንፈጥር ዝቃለና ኩሉ ክንገብር ኣለና እሞ እንታይ ዳ አንባባታት ደይርኢ ደለኹ ነዘን ዋዕሮታት አንቱም ሰባት አንባባ ኻባይቁምለን አንባባ ኻባይቁምለን እምበር they deserve much more I don't know ti ክንብሎ ንኽእል ውሕድ እዩ ንዓን ዝግበአን ነገርሲ ኣዝዩ ብዙሕ እዩ እንድሕር ድምፂ ዘይስማዕ ደሎ ኮይኑ ድምፂ ክውስኽ እምበር ኣነስ ሓይተኩም ነይረ ፕሊስ አንባባ ከተበርክቱለን ነዘን ኣዴታትና ሓትን እሞ ክንቅፅል ኢና እምበር ከምኡ ድሓን ቀፅሉ እሞር አንባባ እንተይብኩመን ፅቡቕ ደስ ምበለና ክንቅፅል ኢና እንኮላይ ክንቅፅል ኢና ካሊእ ርእቶታት ሕቶታት ክበርህ ዘለዎ ትብልዎ ደይብራህናዮ እንድሕር ሃልዩ ወይ እውን ትመዕዱና ነገር እንተሃልዩ ትቀንዲ ዕላማ ናይዚ ናይ ሎማዓንቲ ኣኼባ ናትኩም ድምፂ ንምስማዕ እዩ ኦፍ ኮርስ በዚ አጋጣሚ ናይዘን ክቡራት ኣሓትናን ኣዴታትናን መዓልቲ ቃል ክንኣቱ ንሕናሲ ናተን ፖቴንሻል ጠፊእና ኣይኮነን ናይ ብሓቂ ጠፊእና ኣይኮነን ግን ነብስና እንድሕር ፈትሽና ካባይ ጀሚርኩም ማለት እዩ ኣነ ሓቂ ክዛረብ እንድሕር ኮይነ ካባይ ጀሚርኩም እቲ ዝግባእ ባይታ ኣይ ከፈትና ኣለንን እሞኒ በጃዎም ቃል ንእቶን ነብስና ስለዚ ንዓን ክንሰምዓን ክንክእል ኣለና ኣብኡ ከለኹሲ ታሜ ሓወይ ምስ ረኣኹኻ እንታይ ትዝ ኢልኒ ናይ ፓስተር ተስፉ ዘረባ ኣነ ርእሲየ ኢሉ ምካሕ ነይሩ ሓደ ሰብኣይ ናብ ሓደ ፋሚሊ ከምኡ ስለ ዝብል ማለት እዩ ባይብል ርእሲ ናይ ገዛ እዩ ስለ ድብሎ እታ ሰበይቲ ግን እንታይ ኢላቶ ማለት እዩ ኣነ ከዓ እንታይ ክሳድ እየ ማለት እዩ ክሳድ እንድሕር ደይላታ ርእሲ ክትዘውር ኣይትኽእልን እያ ንጎድኒ ንቅድሚት ንድሕሪት ክትጥምት ኣይትኽእልን እያ ጠረው እያ ክትከውን ማለት ኢና ስለዚ ሰኔን ናህና ኣንፈት ናህና ቦሶላ ወይ ከዓ ናህና ኮምፓስ ሰኔን ሰን እንድሕር ደየለዋ ናህና ናይ ብሓቂ ዘይክል ዓለም እዩ ዝብለኩም ኣብ መዛዚና ቅድሚትን ድሕሪትን ጠሚትና ክንከይድ ቁርብ ናይ ታህዋኽ ነገራት ይረአዩ ኣብ ሰብኣይ ስለዚ ደቂ ኣንስትዮ ፍሉይ ክብሪ ይግባእክን እዩ ግን ከምዚ ክብል ከለኹ ከዓ እታ ምፅዋዕ ከዓ ኣቦታ ኣላ ማለት እዩ ፕሊስ ተን ናትክን ተራኻሪ ትገብራ ዘለኹን ፕሊስ ተስዮኽን ክትዓያ ከም ንሪኦ ዘለና ትዕዮ ብዙሕ እዩ እቶም ዝዓዩ ደለዉ ግን ደቂ ተባዕትዮ ይኹን ደቂ ኣንስትዮ ኣዝዮም ውሕዳት እዮም እሞ ከምቲ ኣብታ ምእተዊ ዝጠቐስክዋ እቲ ቀንዲ ፀገም ኢለ ኣነ ዝኣምነሉ ኢንኣክቲቪቲ እዩ ወይ ከዓ ዘይምንጣፍ ማለት እዩ ነብሲ ወከፍ ሰብ ታትከኣሎ ወላ 5 ካብ 100 ናይ ግዜይ ንፍትሒ ክቃለሰ ወይ ከበርክቴ ኣርቲክል ዲ ክፅሕፍ ወይ ንሰባት ድዩ ደው ኢሉ እዚኣ ከምዚኣ ድበልካያ ጌጋ ኢሉ ከምዕድ ኤኒቲንግ ሕጂ ኣብ ክንዲ ደላይ ፍትሒ ኮንካ ሱቕ ምባል እኹል ኣይኮነን ከምቲ ዓንቶ ዝበልና ደላይ ፍትሒ ምባል ኢስናት ኢናፍ ተቃላሲ ንፍትሒ ኢልካ ነብስኻ ክትፅዋዕ ኣለካ ተቃላሲ ንፍትሒ ማለት ከዓ ተግባር ዘለዎ ነገር እዩ ማለት ተቃላሲ ኢልካ እንድሕር ዛረባ ኣለኻ ተግባር ዘለዎ ጉዳይ እዩ እሞኒ በብዘለናዮ ሓደራኹም
قال نكبر مالتي سلازي انا مايكروفون كفنو عيسلسل ايدو حبدي يبلي ابزر بعد اتصل زلهو مايك فري بجاهم حتوري I will you're trying to take the mic ski دمص يلن مايك حيسكا يالها دمص ግን يلن አረምባር I will technical ጸገም አለዎ I think you have a technical issue ማይክሮፎን ካ ወይ ማይክሮፎን ኪ ቼክ በመግባር እንደገና ፈትን ካሎት ፕሊዝ በጃሆም ካሎት እስክባ ዋላ እስኪ ገለ ነቆፍና ገለ ከምዚያ ጉድለት አላ ዝበሃል ነገር ካብቲ ናዳን ላዕሊ እሱ ይዘድሊ ምክንያቱ ጉድለትካ እንድሕር ተሓቢሩካ ንዓኻ ከይረኣየካ ስለዝኽእል please I will please check your mic موسقع حدا سب ايدو زلعل انا تفلطو ነገር ሰው ኢላ ከዘኻኽረኩም እንታዩ ሕጂ ተደጋጋሚ ድመጽእ ንኣብነት ሓደ ሰብ ኣብ ቴሌፎን የዛርበኒ ነይሩ ይብል ነይሩ ሲ ስኻትኩም ሲ ትራንዚየንት ዝኾነ ኦርጋናይዜሽን እዚ ነዚ ኢኒሼት ገይሩ ኣበራቢሩ ከልግስ እዩ ኢልኩም ኢኹም መፂኹም ዘለኹም ቀዋሚ ኣይኮንኩምን እተን ውድባት ግን ቀወምቲ እየን ሕጂ ሲ ንምንታይ ዳ ናባና ምፁ ደስምዕ ዘረባኹም ገለ ኢሉ ሓቲቱኒ ማለት እዩ ሕጂ ከምኡ ኣይኮነን ከምኡ ኢልና ኣይንፈልጥን ኢና ንሕና ነቶም ተወዲቦም ዝሰርሑ ዘለዉ እንድሕር ደኣ ኸማን ፅቡቅ ገይሮም እንድሕር ነዚ ናይ ግሎባል ኢኒሽቲቭ ተበግሶ ፅቡቅ ገይሩ እንድሕር ተረዲቦም ንዖም ከማን ዝሕግዝ ዓይነት ምንቅስቃስ እዩ እዚ ንሕና ኩሉ ሰብ ተወዲቡ ክንቀሳቀስ ከም ዘለዎ ንኣምን እቲ ኣወዳድባ ግን ንሕና ንብሎ ዘለና እቲ ንቐፃሊ ኣፊሌትድ ኮይኑ ዝነብረሉ ውድብ ዝኾነ ውድብ ክኸውን ይኽእል እዩ እንተኾነ ግን በብከባቢኡ ግን ምስቲ ዝፈልጦ ምስኡ ዝነብር ህዝቢ ተኣኪቡ ንዕኦም ዝውክሉ ወከልቲ ብህዝቢ መሪፆም እቶም ወከልቲ ናይቲ ህዝቢ ልኡኻት ዳ እምበር ነቲ ህዝቢ እንታይ ከም ዝደሊ ዝነግርዎ ደይኮነ ገበካ ማዕበል ሓዊ እቲ ህዝቢ ዝበሎም እዮም ክገብሩ ዝኾነ ውሳነ ክውሰን ከሎ ምስ ህዝቢ ተማኺሮም እዮም ዝገብርዎ ኣብ ሓደ ከተማ ከዓ ዝኾነ ናይ ካልእ ውድብ ኣባል እንድሕር ሃልዩ ውድቡ ገዲፉ ናብኡ ክመፅእ ኣይሕተትን እዩ ኣብ ውድቡ ክህሉ ይኽእል እዩ ግን ከዓ ምስቲ ከባቢኡ ከዓ ተጠርኒፉ እቲ ዝገብሮ ፃዕርታት ምእንቲ ክድመር ምስቶም ናይ ምስኡ ዘለዉ ብፆት ከምኡ እንዳበለካ ኣብ ደረጃ ሃገር ክፍለ ሃገርን ወይ ክፍለ ዓለምን መወዳእታ ኣብ ደረጃ ዓለም ምእንቲ ክጥርነፍ ኢና ንሓትት ዘለና ይብሎ ነይረ ማለት እዩ ክቡር ሓው ማዕበል መምሪ ኢብራሂም my hero take the mic please I'm really glad to see you despite zalaka nay ta'anna hunatat please take the mic okay salam كما تقولوا خمر له محوات مايك له ك كي هوت oh thank you somebody thank you well يا حلو بدع أوارح المس زلخو بحلف أوان ون قرب الكلية نرجع وده جنا في نايت عنا تجمعين قرب complication نيروا بو مهنات كان ده جنا زحل إلى نيرة حدقن I hope things are getting okay I will join you ميتات عنا ونحنات محايش عيدانو ذي بخارجو حق كتاتلكم إيميل كل اللي بيتلبس حامي I do follow you كلها كله شنبه هيدانو بكلاي حزبنا فريق وس تي awareness أب كله بس يحكم دللي رأي awareness is okay very nice شنبه هذا جن إثا هاينا لنا ترنا في ودادي جنا على عبث حنانا لنا لذا أكل بخون أحوال يحات اللهم أبال نايدي GI
ጽቡቅ ምቀራረብ ንሰርሕ ኣለና ግን ኣብ ባይታ ክንጅምሮ ዝግባአና ኣይጀመርናን ኣለና ክብል ዶክተር ምክንያቱ ኩላሕና ሲ ንራኸብ ኣለና ግን ኣብ ባይታ ወሪድና ግን ኩላሕና ጀሚርና ዶ በብዘለና ዓዲ ስለዚ ካብ ሚትን ገለን ላዕሊ ኣለና ስጋዕ ሚትን ገለን ከተማታት ክጅምራ ነይርዎን ስጋሕ ሕጂን ማለት እዩ ስለዚ ንሕና ንጀምሮ ኣኼባ ጥራሕ ምግባር ዘይኮነስ ንሕና ከም ኣባላት ጂአይ ባዕልና ጀመርቲ ንኹን ካልኦት ስጋዕ ዝጅምሩ እቲ ኣዌርነስ ኣሎ እቲ ድሌት ኣሎ ግን ድሌት ጥራሕ እኹል ኣይኮነን ኣብ ግብሪ ክነውዕሎ ከም ዘለና ኢና ንሪኦ ዘለና ስለዚ ሃው ቱ ስታርት ንሕና ባዕልና ንጀምራ በላ ሕጂ ጀሚርና ዘለና ወል ኣና ብሓለፈ እዋን እናተገይረኩም ኸውድ ኦልሬዲ ጀሚርናዮ ቁርብ ንሕይል ኣለና ኦልሬዲ ናሕና ማሕበር ሬጅስተር ኮይኑ በቲ ኮሚኒቲ ወይ ከዓ በቲ ሙኒሲፓሊቲ ናይ ከባቢ ማለት እዩ ግን ንሕና ኣነ ሕጂ ሆላንድ ዘለኹ ኣብ ኣምስተርዳምን ከባቢያን ጀሚርና ኣለና ሮተርዳም ኦልሬዲ ካልኣይቲ ዓባይ ከተማ ተጀሚሩ ኣሎ እተን ካልኦት ከተማታት እውን ኦልሬዲ እቲ ኣዌርነስ ከይዱ ኣሎ ስለዚ ኣይሆፕ ይጅምራ ኮና ኢልና ንኣምን ስለዚ ንዕለት ብመጋቢት 8 ምክንያት ካሊ ንዕለት 11 ኦልሬዲ ኣኼባ ፀውዕና ኣለና ኣብ ኣምስተርዳም ስለዚ እቲ ኣክሽን እንታይ እዩ እተን ካልኦት ከተማታት እውን ከመይ ገረን ይጅምራ ከመይ ገረን ከዓ ምሳና ክሓባ ይኽእላ ኣይሆፕ ንሕና ሓሲብናያ ዘለና በዛ ዓመት ናይተን ዓበይቲ ከተማታት ጀሚርናስ ናይ ሆላንድ ናይ ሙሉእ ሆላንድ ሓደ ምትእኻብ ወይ ምጥርናት ክህልወና እዩ እቲ ዓላማና ዊ ሆፕ ዩ ኣር ጎይንግ ቱ ቢ ኢንካርጅ ኮርስ ከምቲ ትፈልጦ ናይ ጥዕና ኩነታት ነይሩ ሕጂ ግን ታንክስ ጎድ ኣም ኦኬ ስለዚ ኣክቲቭሊ ጅምሬ ማለት እዩ ቅድም ጀሚረ ዝነበርኩም ሕጂ ስለዚ ሕጂ ንሕና ኩላሕና ኣባላት ንራኸብ ኣለና ፅቡቅ ተረዳዲእናስ ንረድእ ኣለና ንካልኦት ግን ንሕና ከዓኒ መረዳእቲ ጥራሕ ዘይኮንና ቀየስቲ ወይ ከዓ ወደብቲ ክንከውን ኣለና ስለዚ ንሕና ባዕልና ኩላሕና ኣብዚኣ ኣኼባ ክንበፅሕ ኣለና ኣነ እውን ብከተማይ ጀሚረ ኣለኹ ክንብል ክንክእል ኣለና ንሕና ቶም ሚትን ገለን ናይ ጂአይ ኣባላት ዝኾንና በብከተሙ ጀሚርና ኣሎ ስታርት ክኸውን ዘለና ስለዚ ንሕና ከም ሓደ ኮሚኒቲ ኣሶሴሽን ኢልና ኢና ጀሚርና ዘለና እቲ ኮሚኒቲ ኣሶሴሽን ከም ጀሚርካዮ እቲ ፍቃድ ዝህበካ ኣካል ክበካ ክእል ሁኔታት ካርኢ እዩ እዚ ንሕና ፀገምና እንታይ ነይሩ ቦታ ናይ ምርካብ እዩ ዊ ኣር ወርኪንግ ኦን ኢት ምንቲ ካልእ ሰብ ክመፀናን ክንጥርነትን ሲ ሓደ ሰንተር ክህልወና ኣሎ እቲ ሰንተር ብገንዘብና ተኮይኑ ቁሩብ ክኸብረና እዩ ሕጂ ንሕና ሓገዝ እናሓተትና ሰንተር ክንረክብ ንፅዕር ኣለና ሰንተር ከዓኒ ናይታ ከተማና ጥራሕ ዘይኮነት ናይ ኩሉ እውን ማዕከቢ ክኸውን ይኽእል እዩ ይመፅእ ዘሎ ማለት እዩ ሶ ዚስ ኢዝ ሃው ዊ ኣር ኢን ዘ ዌይ ኣብ መገድና ዘለና ግን ትናና ጅማሬ ከምዚ ይመስል ኣይ ሆፕ ካልኦት እውን ከምዚ ንሕና ጀሚርና ዘለና ጀሚርኩም ክትኮኑ ተስፋ ገብር ጀመርኩም ከም ዘለኹም ፈልጥ ግን ኩላህና እቶም ኣባላት ናይ ጂአይሲ ክንጅምር ኣለና ሞ ክንመፅእ ከለና ኣኼባ ኣነ እውን ጀሚረ ኣለኹ ኣብ ደረጃ ዝበፂሕ ኣለኹ ማለት እዚኣ ክብል ካልእ ኣሞቼ ድሓን ጀሚረ ኣለኹ እቲ ሁኔታት ካርኢ ኣለኹ ከታተል ኣለኹ ፅቡቅ ትኸዱ ኣለኹም ይሓግዝና እዩ ስለዚ ዓመት እዚኣ ዓመት እንታይና ጥናተ ክንገብር ኣለና 2017 ናይ ኣዌርነስ ግዜ ሓሊፉ ኦርጋናይዝ ንኾነሉ ኦርጋናይዜሽን ታይም ክኸውን ኣሎ ማለት እዩ በዚ ኩላህና ክንደፍኣሉ ኣለና ማለት እዩ ቀኒየለይ ማይ ፍሪ Thank you so much معبل نيبر معبل ممر إبراهيم thank you بتعمي
ብጣዕሚ ጽቡቕ ተስፋታት ዘለዎ ሪፖርት እዩ I know ብሸነኽ ምዕራብ ጀርመን እውን ተመሳሳሊ ከም ዝናትኩም ይገብሩ ኣለዉ ብዙሓት ከተማታት በፂሖም ኣለዉ ኣብ ለንደን እውን ተመሳሳሊ ምንቅስቓሳት ይገብሩ ኣለዉ በዓል ጆንሰን ይትና ብርሃነ ወልደ ገብርኤልን ካልኦትን በዓል በርሀ እስከ ሳላሆም ንዓስከ ቁርብ ኢምፓወርመንት እስከ ሃበና ሳላሆም ቴክ ደ ማይክ ሞኒ እንድሕር ክኢልካ በራይ ነው ተደሪባትካ ነይራ ያዛ ኣኼባ ኣላኻ ዶ ሳላሆም ሓወይ ኢድካ እስከርየኒ ከባኻ ንላዕሊ ገይሩ ክገልጻ ዝኽእል የለን ነዛ ኣባል ውድብ ኮንካ ስቲል ፓርት ናይ ጂአይ ክትከውን ሳላሆም ምናልባሽ ተደሪባቱ እያ ዘላ ዛ ኣኼባ ካልእ ኣኼባ ኣሎ ኣባል ናይ ውድብ ጥራሕ ዘይኮነ ኣብ መሪሕነት ናይ ውድብ ዘሎ ሰብ እዩ ግን ትፃውዒት ናይ ጂአይ ብረቂቕ ርኢዩ ኩሉ ተረዲኡ እቲ ናቱ ውድብን ሓላፍነት ኣብቲ ውድቡ ዘሎን ከይገደፈ ብቦትኡ በቲ ዘሎ ከባቢ ተጠርኒፉ ነዚ ናይ ጂአይ ተበግሶ ንኽዕውት ዝሰርሕ ዘሎ ውፉይ ሓውና እዩ እንድሕር ክኢልካ ኤኒ ታይም ጃምፕ ክትገብር ፊል ፍሪ ካሊእ ዳ እሞ እንታይ ዳ ሱቕ በዚሑ ዳ ወላ ለኩም ሰልጥ ማውሶ ኢላ ናው እንካትሞ እሺ كن يوم لما ما بركبلات صنحي أستاذ كبلات صنحي حقي أنا لما عامي 2016 أورنس عالم متحالفو عجي أكشن نندلي كم تاز بلخا بزعجزي ولا زم أولاتنا هم تخلون تاجركم نحنا بيننا نقولون نقريلن كم أولات كنا جن كيدنا نحنا إن نسرحه هزبي بسرحهم بر نحنا ما ترعيدنا بيننا عن تقعين غلنينا لذي كبزلنا يا خبابي كنا تنخلا مترنا في نقدر نفتن نجمرة نساطرع بايتا وريكا نسا دحر حجي ما مخنيتا يلن أبزلنا يا خبابي انتبتي كاون كابتو مكرونا هنمهار سلازخونا أب بايتا وريكا مسرحي أبقلي خمس حجيناتي نايبقايت كابي يتسقمنا ينبر وتقولت كمزلو نسو قجلنا خمزلو نفلتينا نالوات تخنزاتنا نابزي قرب لي كبد سبلي أتا يفلطونانيو ما قايش أنا قاشاي بقايت وين كال شجرالوا أصلزي قربت لي نعنا جزير لي نمبر بحكي أجيت دلزلا أبزز لكم ما ختم أوريكا مفتانية دحري كأوخا خبت مقرنا لتمهرنا نبز حيس شيء مترنا انت هنقبركا ما انت أقول لسات كيرنا قلها كنسرح نجمرنا طلعنا نفلطو هجي أورغتي زلو أباي توري نمس بلناقين أتطبقوا مرحلنا أيو من قد هبلنا أيو كنفلتنا قال كلهم ما قايش أوزي أمتسيهم زلهم زخونه ينقاس يعبي دقيق أخون كم زخان سرح يخلني ترطريت لكم زخونة نقر أبزيا نسا زارم تخفيتا زلا انتويا تخفيتا زلا نزاتي كوسغو زلو خقول زلو انتي نقبر لكم حدش حساباتكم تسخالي ስለዚህ حساباتنا انت ተዋሂድና حساباتنا انت ኣብሲስና ጥራይና ክንመሃር ንኽእል ማለት ካልኦት ሰማዕቲ ንሕና ገለፅቲ ገሊኦም ሰባዕቲ ከምኡ ኣየብልን ኩላህና ናይ ኩላህና ውራዩ ኩላህና እንታይ ርእይቶ ኣለና እንታይ ክውስኸሎ እንታይ ሕርኽርኽ ዝብል ነገር ኣለዎ ዝኾነ ብዘይ ሕብእብ ብዘይ ሪዘርቬሽንስ ኩሉ ዝመስለኩም ክትዛረቡ ፅቡቅ እዩ ንሱ እዩ እምበር ቅድማተይ ምግላፅ ላ ይኮነ ተገሊፁ ስለ ዝኾነ ሕጂ ዲስካሽን እንታይ ንግበር ናብ ግብሪ ክንከይድ ዝብል ኣርእስቲ እዩ ስለዚ በጃኻትኩም ሓሳባትኩም ናትኩም ሓሳባት ብጣዕሚ እዩ ዘገድሰና ቴንክ ዩ ቨሪ ማች ቴንክ ዩ ኣኽቢር በሉ እቶም ማይክሮፎን መሓዝ ሻይ ዝኾንኩም እተን ናህና ማቴሪያልስ ኩለን ፐብሊሽ ዝገበርናዮ ዶኪመንትስ እታ ሊንክ ኣብዚ ቴክስት ክፅሕፈልኩም እየ أصحاب كسوري سلام كم يمسيهم أوكي حنتعطيك حتكم
أزرم نلايلو مترحل ويس قوامي كم دين نلايلو مترحل ويس قوامي زيادة مارتي يا مارتي كمي سلام every Saturday علنا نحن نركب أب نوسكف كلا عين رابع عين كلام ناي نوسكف ورحجن نبابليك كم زي كفوت غيرنا نديسكشن قربات كوينا كنصنع هنا مالتي تي جايجن نزحلف ملو عامت every week راخبن ذاتن كم تري وتا لينك ندحر طويق يا حجي زلو ماتيريالز بو ውጤት ናይ እዚ ሰሙናዊ ንገብሮ ኣኼባ እዩ ማለት እዩ ሕጂ ሰሙናዊ ጻሊና ንከብ ዝሓለፈ ሓደ ዓመት ሙሉእ ማለት እዩ እዚ ታስክ ፎርስ ማለት እዩ ይከብ ሕጂ ነቶም ኩሎም ሲግናተሪስ ካ ኣብ ነው ሰከፍ ክልተ ሰሙን every other Saturday second and fourth Saturday of every month وديكا جلها لا أنا أخو سؤالكي مالتي أنا أخو سؤالكي قدام حجي نحجي كاب أتاخل عيتين رابع عيتين قدام ناي نفس وقف ورحي نهزب خفوت خوني كما عدلاين نتوقع ناي هزب تقلب متسيو نحنا هون عم مريت نفس وقف عبال كم حجي ما مركب لوت سنحي عم نفس وقف كتماتات نسرح لنا حدا خلتني يتنخون سبعات ስለዚህ እዚኣተን ስራሕን ክጅምራየን ንሕና እንደል ዘለና ሕጂ ናይ ነፍስ ወከፍ ኤርትራዊ 5 ኾኑ 10 ኾኑ ኣብ ከከተምኹም ኣባላት ክምስረቱ ባይቶታት ክትከል ሕጂ ኣድላይ ኮይኑ ህዝቢ ንሕዳ ኣጀንዳታት ከፊቱ ክሰርዕ ኮይኑ ናይ ህዝቢ ስለ ዝኾነ እዚ ጉዳይ ዋላ ዝባልተኩ ናይ ህዝቢ ቀዳም ንግበሮ ተባሂሉ ኩሉ ሻዕ ክኽፈት እዩ ማለት ስለዚ ሕጂ ናይ ህዝቢ ከም ዝስኽትሓትዮ ዘለኹ ናይ ህዝቢ ጠለብ እዩ ዝውስን ንሕና ኣይኮናን ክንውስን ስለዚህ ናትናልኩም ተቀበልዎ አብደላይኩም ሰዓት ዝመጣኩም ሕቶቱ ዝበርሃልኩም ሕቶቱ ንሕና ንገብር ዘለና ግዝያዊ ጥራዩ ዛዕባና ህዝቢ አጀንዳ ክንዛረብ መሰል የብልናን ሓላፍነት ሃበናን ህዝቢ ጥራይ መገዲና ነጣጣሕ ዘለና ካብዚ እንዳሓር ግን ህዝቢ ክርከበለዎ ኢና ንብል ዘለና እሞ ከከም ኩነታቱ ክመሓየሽ እዩ ኦኬ እሺ ቴንክ ዩ የቀነለ كستايك نابروم فور كمتيكم كم قاشة حاولت أخذوا تخلودكم بروجرام كم قبلكم yes contact كم قبلكم هنا مارتي يا كل مت نخلينا تجا ما يكونن مت حاولت أخذنا هنا مجموعة جن ويمس قولا حما ويمس أخبارات ويمس معبل وماني أرينج كباري زخنا خبزهم تاسك فورس أنا ولا إيميلنا تتليكون ويكان أبتناي جروب ندار تعرفكم لنا أرجعنا كنا تسنا خلينا تسجع ما يكوننا. أوكي سنبل نابروم فور متأمو نسبع اللوا أدقبر رمو نسبع اللوا خنقري أدقيركا مسؤك تزراره وشعوب برنامج كتحزو. أحاجة؟ حجي أدقبر رمو نسبع اللوا. خنقري. أوه. نسنبل أدقبر رخب ليمو مسؤول مستاجركم. مستعين قبر مالتي اوكي ثانك يو كان لينا حتى يزملسكم لي ثانك يو موبلو غزا ايتزحلوا هاي حسب يديت كابلو go ahead please Marvel take the mic please Okay, Allah hold the mic. Allah, subhanallah. Go ahead. Okay, thank you. مجمرة بمحنيات مارش 8 معلتي ذاك المستوى كان كلنا أنتوا مدرجة معنا أحد ما مسكنكو حجون بمارش 8 محنيات كلنا بو محنياتنا كنكتب حاسينا دلنا كل بيشوف بكونكشن عنده ببعده بالدلك كونكشن مثلا ببعده دلوا هذا كنستيو بمركب مزح جد الخير دلوا متأخر حبيرا مخفرها بنات وجن متصورين تصورت كل جزء بالسوشيال ميديا أوكي وسيو جن
person to person is the most important حاجة دي على اللغة connection كنسرح لنا معناته بس أنا بغنزيتاتيو بزح دلما ده قبل خير معناته بمسجد له ببيت كريستيان له بمحضر له بزيتاتي درخة ولا ب أظن بحدن له بمرعى له هم لايدا بخوميتاتون ماوس تو ماوس very effective تكمل لنا كاله عن توي سامبل زغرب كا وين حدثكم حالتهم حتى يرى تلاقي باحونا سلهم أغلب كاد نبركا أبال ماي وجب مهانو قرب مجلة لنا نيرو بالكايو كلت حتى لهم إذا ذكرت معنا حدا وجبات الله عنده أوش تأتيهم ليتمع بدون ليتحيلون يقول الله كلايت حتى هاقول لك إذا تدرجات مثل already alone يبايتو مثل بايتوتي ليتحيلوا حدش بايتو كابتي فترو يذبل جن تيرون درانا أكلتيو تلاد دبركو أبان ودي بين رغبتي 10 عامتين دابا قلتيلون أبان بايتو هوينون تجا أواسا خيدن يرد يأيرنو إذا سريحنا يرتتخون بقول تجا ما يمحلون إن أثرا حمشتن عام ودباتنا أبحاده سلال كمسا أي كعلا معناته حيدنو دبك خبرتها خلا حيدنو دبك أبغاقتين حاده معتن بخونه فلوي علامة أرنوان إيمان تونا دليل مرات سبب بدولا مجدي بهايمان ودو ببيهر هذا يريوهنا لكن نقول من تترنا حاده حساب يلا ايديا لذي نحن قل ودبي ودبكا محبركا زي بلو نقول له خطر نفتخل حساب ويكاتي ايديا إن حيزا قريبنا درنا دياتا كور نحن خبقال الكريم كان اي ابن اواسا كان بايتو يقول سري جن ماي والكسبات متخاب ده أمر لجت ما في دلو متخاب أيقونن حادث نأواسا خيد كله أنا نحادث ترنف إرتراوي محاورة وكيلي متي أنا نهولند وكيلي متي الجرمن وكيلي متي نحادث كيف كن ممكن نتغد أيقونن لذي ألون دو من يفلت حادث كانوا كا ترودبات كأناتين يندير ስለዚህ ለሁሉ ኤርትራዊ በላይ ፍትሒ ዝውክል ባይትውን ኣይኮነን ስለዝኾነ ኸ ነፍሱ ኢሉ ክራም ወይ ቅድሚ ክኸይድ ኣይከኣለ ስለዝኾነ ኸ 4-5 ዓመት ጉባኤ እውን ክገብር ዘይከኣለ ስለዚ ምክንያቱ ንጹር እዩ ውድባት ዘለዎን ድኽመት ርኢና ኣለና ባይቶ ዘለዎ ፀገም ርኢና ኣለና كله سجمات رئينا ينبار ناي بايتو سجم يكون ناي ودبات سجم يكون ناي كالوتون اليو نخل بحوارك حق وفتخل إذا حد نحن جمينا دلنا نتخاب بيئتا كل جديد من تتخيل مو نبي أحمد دارو ولا لنا ناي ودبات قد أيك مثلا خيلو بناي بايتو مثل حساباتنا فلذي موسى إليه نقدر إذا يدرعكم كالوتون كتب سخلوا تخونهم ما يدري Thank you, Ustaz. Good point, great point. Dr. Z, go ahead, take the mic, please. Thank you, Awad. Allah, go ahead, Thank you, Sambat. Oh, no, another point. أنا سنزي نظام تجاباتي انتهى كل فاتو زي global initiative كاب زبدست جا شمونتو حبيل خوينلو مخاط بوك بلان اند ستراتيجيك بلان اند هالو انا خلو كمتي زغبا جن تسبيد اب ويتنا هذا كورس خايك على نمو كافت حاده
ምክንያታት ብዙሕ ክኸውን ይኽእል ግን ብውሕዱ ዞም ኣብዚኣ መፂና ዘለና ተገዲስና ኣለና ኢልና ኢና ንኣምን እሞ ስለዚ ካብዚኣ ኸናበይ ገፅና እንታይ ክንገብር ንኽእል ኣብ ከከባቢና ሲ ኮሚትመንት ዶ ንወስድ ትብል ክንምልስ ክንክእል ኣለና ምክንያቱ እዚ ከምዛ ክብላ ፀንሐ መምህር ምጥንና ግን ድያ እጃ ነብዛ ክበበይ ደለዉ ሲ 3 ኮኑ 4 ኮኑ ገለመልታት ክኣኻኽቦም እንተኽኢለ በኣ እንዳበል እዚኣ ፋይል ኣብ ኮይና ንላዕሊ ክትመፅእ ትኽእል ነው ዝኾነ ግን ምናልባት ኣፓልቶክ ኣብ ዌብሳይታት ኣብ ገለ ስለ ዝፀሓፍና ወይ ዴሞንስትሬሽን ሰላማዊ ሰልፊ ኣብ ኒውዮርክ ናብ ጀኔቭ ስለ ዝወፃና ከም ዓወት ኣይንቁጠሮ እቲ ህዝብና ከዓ ካብ ዝኽፍ ግዜ ንላዕሊ ሕጂ ሕማቕ እዩ ዝሓልፍ ዘሎ እሞ ብውሕዳሲ ገለ መስዋእቲ ከፊልና እቶም ኣነ ዝቐረቡን ዝብሎም ሳንቱም ሰዋት ከምዚ ኣላ ንተኣከብ ኢልና ክንእከብ ክንክእል ኣለና ንሕና ከምዚ ካታሊስት ኮይንና ኢና ሽዑኡ ንዕኡ ናህሪ ወሲኽና ንላዕሊ ኸነደይቦ ንኽእል እምበር ብደይናትኩም ሓገሲ ዋላ ሓንቲ ኣብዛ ዘለናያሲ ኣብ ጀስት ኣብ ዘለና ኢና ጋማን ክንብል ማለት እዩ ስለዚ እዚ ናይ ኣይዲዮሎጂ ፍልለይ ገሊኡ ብዙሕ ሕቶታት መፀና ደቀቕቲ ሕቶታት እቲ ሕቶታት ግን ንዓና ታሕቲ ምልከት እውን ኣይኮነን ይኮኑ ነፍሲ ወከፍና ኣምነን ነፍሲ ወከፍና ኢና ንሕና ሓደ ሰብ ዜጋ ሓደ ሰብ ቤተሰብ ካብ ቤተሰብ ኮይኑ ከዓ ከብኡ ኢሉ ናብ ሃገር እዩ ዝኸይድ ነው ሕጂ እታ ኣጻብዕትኻ ውጥ ምባል ቀላልን ድያ እተን ሰለስተ ጻብዕቲ ግን ናባና ገፀን ምህላወን ናብ ግምት እቲናሲ ይሕዋት ካብዛ ዘለና ይኽንወፅእ እቲ ፍራስትሬሽን ክወፅእ ሲ ኣብ ከከባቢና ምናልባት ሕጂ ብዛ ፓልቶክ ተኣኪብና ኔክስት ዊክ ሲ ኣነ ከምዚኣ ከባቢ ኣለኹ እሞ ምስ ከምዚኦም ተራኺበ ከዓ ከምዚኣ ክገብር ወሲነ ኣለኹ ትብል መብፅዓ ኣብ ውሽጢ ካ ትእትዋ ኣብ ማንም ቦታ ዘይትምዝግባያ እሞ ነዚኣ ክብል ይሕዋት ኣብ ሰፈ ግን ኣብዚ መፂኹም ስለ ዘለኹም ተገዳስነትኩም ስለ ዘርእየና ዘሎ ሲ እዚ እውን ንዓና ንኽንቅፅል ዕድል ክህበና እዩ ንኽቕፅል ከዓ ፍናንጊ እሞ ምክንያቱ ብዙሕ ግዜ ተስፋ ቆሪፅካ ኢኻ ክላ ኢልካ ካጥጥኦ ትብልና ስለዚ ሕዋት ነዚኣ ክብለ ይቐነለይ ወድሓንኩም ኣብዚኣ ርኢቶ ክበላቶ ወልዲኑ Yeah, go ahead. Okay, Dr. Mogos, ኣብታ ኢሜል እውን ሰዲድካ ነርካ እዚኣ እታ ቅድሚ 2 ሰሙን ዘሕለፍናያ ውሳኔ ሎሚ እውን ቁሩብ ተኪፍናያ ነርና ኣብ ነፍሲ ወከፍ ከተማ ንሕና ነናይ ገዛ እስና ክንምስርት እሱ እዩ ኣብ መሬት ወሪድና ክንሰርሕ ኣብ ከባቢና ዘሎ ከተማታት እውን እንዳተንቀሳቀስና ክንሰርሕ ስለዚ ከም ሓበሬታ ከምዚ መምህር ኢብራሂም ክብሎ ፀንሐ ኣነ ሕጂ ኣዳራሽ ይደል ኣለኹ ኣዳራሽ እዚ በለ ናይ ነፃ ዝኾነ ኣዳራሽ ቤተክርስትያናት ይኹን ገለኹም ንልምን ኣለና እሱን ዛኽረቡልና ኮይኖም ዕለት በዚ ዕለት ዝኽንብሎም ኢና ማለት ስለዚ እቲ ስራሕቲ ውሳኔ ሓሊፉ ዘሎ ንሕና ከምቲ መምህር ኢብራሂም ክብሎ ፀንሐ ኣብ ነፍሲ ወከፍ ከተማ ተንዘን ዘምረለን ከተማታት ንሕና ንገዛእስና ክንምስርት ኣለና ንሕና ካይመሰረትና ንካልእ መስርቱ ወይ ጀምሩ ክንብል ከምዘይንኽእል ተራዳዲና ኢና ማለት እዩ ኣብዛ ሕቶ መምህር ኢብራሂም ዘምፅኣ ግን ብጣዕሚ ፅቡቅ ገይሩ ገሊፅዋ ኣሎ ንምሕጋዙ ዝኣክል ወይ ከዓ ናይ ሓባር መረዳእታ ከም ዘለና ንምፍላጥ ግን ባይቶ እቲ ናይ ኣዋሳ ባይቶ ኣይኮነን ባይቶ ኢሉ ክፅዋዕ ኣይከኣልን በቲ ትርጉም ናይ ዓድና ናይ ባይቶ ተወሲድናዮ ባይቶ ክበሃል ኣይክእልን ምክንያቱ ናይ ገዛ ርእሱ ቻርተር ይኹን ኣጀንዳ ዘለዎም ጥርኑፋት ኣካላት ስለ ዘለዉ ነፃ ኣይኮነን ኣጀንዳታት ኣለዎም ኦልሬዲ ናይ ህዝቢ ባይቶ እንድሕር ኮይኑ ግን ካሊእ ትርጉሙ ስለዚ ባይቶ ኢሎም ኣይፀውዕዎ እምበር ብፍላይ ካብ ብፍላይ 60 ሚእቲ ኣብ 40 ሚእቲ ሰድያ ገለ ካብ ተባህለ ከምኡ ዝበሃል ሕዚ እቲ ናይ ህዝባዊ ጉዳይ የለን ህዝቢ 100 ሚእቲ ባዕሉ ዝውንኖ ባይቶ ክቕውም ኣለዎ ንሱ ግን ንሕና ንምልሶ ኣይኮነን እዚ ናተይ ውልቃዊ ርእይቶ እዩ ህዝቢ ዝምልሶ ህዝቢ ምስ ተጠርነፈ ፓርቲ ድዩ ውድብ ድዩ ብኸመይ ዓይነት ዝሰርሕ ብኸመይ ኣገባብ ዝሰርሕ ህዝቢ መምርሒ ምስ ሃቦ ሽዑ እዩ ክዛረብ ዝኽእል ሕጂ ግን ንሱ ከምቲ ባይቶ ዝበሃል የለን ሽም ተጠመቕዎ ናይ ህዝባዊ ቤት መግለፂ ናይ ህዝቢ ባይቶ ናይ ህዝቢ ኣይኮነን ሕጂ ግን ንኩሉ ዝጥርንፍ ኣጀንዳ ዘይብሉ ህዝቢ ባዕሉ ኣጀንዲኡ ስዑ ዝዛረበሉ እምበር እንድሕሪ ኣጀንዳ ሒዞም መፅኦም ካብ ላዕሊ ንታሕቲ ስለ ዝኸውን ዘሎ ነቲ ንሕና ካብ ታሕቲ ንላዕሊ ንብሎ ዘለና ኣብኡ ከሎ ተፃራሪ እዩ ማለት እዩ ስለዚ ክንቃዶ ይኽእል ኢና ኣብዚ ምስ መፃና እምበኣር እሞ ከመይ ዳ ዲሞክራሲ ዝበሃል ከመይ እንድሕር ተባሂሉ ሓደ ሰብ ሓደ ድምፂ ዘለዎ ዲሞክራሲ እንድሕር ክበሃል ኮይኑ ካብ ታሕቲ ንላዕሊ ይኸይድ
ብላዕሊ ታሕቲ ክግመፅ ኣይክእልን ዲሞክራሲያዊ ኣይኮነን ስለዚ ብቐንዱ ተፃራሪ ስለ ዝኾነ ንሕና እኳ ዘይንምሉ ሰብ ተኾነ ህዝቢ በዓሉ ክምሉ ሰብ ተኾነ 3 ካብ 100 10 ካብ 100 ህዝቢ ጥራይ ባይቶ ቆይምና ክብሉ ይክእሉን እዮም 100 ካብ 100 ህዝቢ ብምሉኡ ክሳተፍ ኣለዎ 90 ካብ 100 ኮፍ ኢሉ ከሎ ባይቶ ኣለና ክትብል ኣይትኽእልና እሱ ግን ህዝባዊ ኣጀንዳ ስለ ዝኸውን ባዕሉ ህዝቢ ስኖ ንሕና ክንውስሎ ንኽእል ኢና ማይክ ፍሪ ቴንክ ዩ Thank you, Kidron. Yeah, good point. Dr. Z, أنت وحف مسبل كاي خمس لني إيدكا أخبير على next. دعور حجوان كافا بالكايجن. Go ahead, take the mic, Dr. Z. If not, أخبير. I think ما دكتور زي أنت محف مسبل مثلني علي في له أنت دلي خاجين تأتي تدخل هذا حنب مالتي أقارصني أنت خبر دلي تبالو منامنت بقليلو زادر فناي من يزبال درافايز ولا مجمر يا هاجر يزمتصل نسانو حجي هاجر إنا نوزلنا هاجرنا طفيها إنا نوزلنا حزبنا تفعلو هاجر مسحزنا حزب مسحزنا عدنا مسقبرنا جين دحري ودباتن بارتاتن زمتصل ماتو ني بارتات حتو دحرايو هجين تا مجمريا تمسرتاوي تهاجر تبال كوي زي بلنا يلنا نكو تباتاتينا ينهم هزوي هجيك تقراديمنا ما تبزوان زخوينا ناتي بارتي ناتكا بارتي خنبل نرتعو خوين سمعنن لعلو كله خا كم انتو دكتور زي كلنا نقلص صنحنا مجمريا تهزبي ناتو وكلت ممرت شعو تهزبي حق خليو أب حق جيوخاني دولتين بارتاز بحالا زلوا حدا حق خليو بقوام إنك قوام خلونا له مالكي دحريت قوام كفكديو مني أبارت تبال مني أبارت زي تبال إذن حج كايداجين ككمز دليكا خان ما ارتفاح بتنزبل عندي ما تحازز زي بقول عندي خوين زلو نسو حجي كتنكفون كمرستي بتعمي تعرف في بيني قالوا سلو أوكي كمز مسلم جيرم نعو أين تنكفونينا نحيي لهم منبر ولا حد بزعبة إرترا أنت هاجر إرترا أنت نإرترا قداي تكاسي نزحدر كلهم مسكنين كمقاسين يزلو أبتي أجوابنا تفينا زلنا أبتي أجوابين بتعم فحيلنا له كم مسلو زخنها كندي عمتات كوين له دحرنا سنة راي كمان 25 عمت أب أيتسقمن ولا حنت نجر كبر يتخلل تراي كبأسنان كفلالينا تراي زوج زلو خال أيرنا له مثلني زخلو كل هنا نمسكرو حكي مثلني هجي مجمريا زناي جلوبال باقسا كاب تحتينا بالعلي هزبي مجمريا يتأكب مو هزبي تأكيبو وكلتو مسمرتي دحري وناي بارتات حتو زمت كوينو خا بارتات اللو سب تبو بارتي هالو كونو عيلو زامنلو كمتي زمامو خز خدلو بارتي هلو كن حدا صلال حدا بايتو خدلينا مجمريا تزي كونو امنتاي كمسرتي مو بايتو مسرت كاي دحريت بارت زمت دي ولا بارتات هالي وين تبو نسو سرحلو برات عيون نعو خنحيل مع الديمقراطيوي مثل كله مالتي بارتي سيستم كله بديمقراطي تجزأ أنت بحق تجزأ عن هاجر كان عوم في زلنا نسو كما تسيو جزيو حليون كما تسيو هجين ولا بتقدم تختلوين مجمريا هاجر مجمريا حزب طرف زلو حزب غي حاسكا بارتي تقبريت خلنها حزب غي حاسكا زخونه نجر تقبريت كالني سلازي زيا ناي تفات زهوت صوان مترنافنا حتتالو كابزي أتبجيس كأخا مات زي أتران فازي كوات النازخل يعني ملو يزامن له مجمران تأكمو تحريو كم مثلنا بارتات من قوم اللي دحري الجين إذا واناون هسستن سبنا يتفعله نفس وقف معتي كندي سب واتس الله بتاجر كندي سب تلغى له بحري كندي سب بسهرة تفعله كندي سب السرن قتلنا له زي حجت تتصوان بر بارتي أيناي بارتي تمرح بيناي بارتي خيد مثلني جزية حلو دحريك ما تسيو نزي أخن قبر كاني زي مترنا في زي نقبرها حجي نورد نسرح نقصقص هذا مريت وريدنا وين زي مثلنا مرجعات نقبر دحريو كمرحنا مثلني يزبر ريتولني أوكي وريد له
Thank you, Dletna. Asel, go ahead, please, Asel. Take the mic, please. Asel, you're next. Dr. Z, itka urdo neanto imuslani. Go ahead, Asel, please. Thank you Tolentino, thank you everybody. معنا دحري نيرا منالبات اللي حدا ريدي خوينا I can wait. Tolentino, ماما أنا عبد الهبا مجمرة. Take the mic, ماما أنا, please. Okay, ماما. هاي قريتها خبرتها هبكا عدنا يتحزننا نقول هنا. صبو سمع خفيله عدل غير خفيله امبر يسرح انا ولا بغزا ولا بدجي حجنا بطعمي صبو سمعي انا نعتي بني ناتي حساب تحوشه سلازي ابز بوتا دلو انا دك عدي بليني دك عدي زرهبهم كاب قدم كساب حجي اب سلكي او ناب اخيبا ازرهبهم بنادا زي قدم انا اخلي صيبني نيرو دك عدي رهوكن بسحن 964 أمة مهرتي مسئي شعون اشتئي نيري حمشتغل علوني شوعات دك ايونا لوني خبر صفح فتاري صبو ايد اللهو انا بجكا وهنا هاجري وهنا عدي نحواتي مجمرتا انا ابزي نوزو مرح قوم نزم قرب تماهرو مسيهم زنورو قدم انا سسان جميرنا سسان شوعات أمة مهرت حراس نيرشعو بتعمي خبرات حبيرنا نحنا أبي خبرات من قستو يزبلنا إنا زحلفنا قنا يرخبنا أنا حلفنا لينا قصين دابلت هزبي أنا مرحي يوم أنا جميرة سبنتي أنا مجمرتها مسخ عموتيتي أنا حدي بحبي سلك بكزر أهو أنا قدم تاريخه بزحيو تصحف من اللوزي بلبا ما تحوات حنا فدي لأن اسمراوتي أنا زموتو بزرعينو عتهات قبر مسيح كل مريت قريف كيلو من مريت كعانت أمين يري أبوينا الدين ما يتم تمريت يا جهاز كون عن النجورو أي جهاز كون أبل أنا أنت مريت تم جرنا زحصو زي اللي جنا عدل كوين متم أنا مسيح أبزي إتاز حسب قاس جاب شراس مير اللي عدي لي أنا نسأل أي أطفي أي قال أي ونات في أي سالس هاي ما أطفي أخذ أنا مسحواتي كونه جدان تالو مسلكم لو مصباح ندابلنا تحادي سوني سولوس ربع ندابلنا سولوس تكونان لو عند حرم سولوس ربع حمص ندحر تصبي خاص خوم كونه نحبروا محوات هذا عدد خوم دله كلها نفلت علينا زين فولت خندي يالو زطف حزب دلو زطف دلو زچغون دلو وشتا زطف دلو وشتا زقتل دلو زي فولت سبوين الله زين فولت نحنا وين الله زي حجي دحن ني نحبر مو قلتف نبر كم زي محبر غيرنا كم زي شيء تأكلنا تعدادنا أبقرب عدلنا صبوي أنا نيجي زي زمت حبشة يبلينا بزي دك عدي يبلينا بزي حنا نقولكم I don't know كي كنا سمع هو صبو حبوسي أنا تولد حوي نجينا كعنته سمع كاتهم كنت في العز الزاربة يتحزلي أنا أكتزي سدر كله إيمي يقبر لنا إلك إيمي يقبر لي جرام مسكر كاب زت عمك يقبر لي إيمي أنا بيكم زخيد تحركنا بيكم زخيد بتفعلتي سلوزي أنا بانديرة تسكلا بزي كله سمير لي إلزبولكو الحورات من قستأتي وطي إلزبولكو بانديرة تسكل كلا مسيلنا مدفئنا مثلا نعو أي كنا مسيلنا نهزبينا تسئل لنا تحبسنا نمبر نعو ترح كفي لك بلع لنا أحسبنا ينرنا سلوزي سي نعو تحجزوا دلهم يحوات ترال لخنا لكم علهم وفلت يخنديكم تحجزوا دلهم تتعاسوا عدنا تزين نبل كاتسلا أي أم بوصأنا نرنا قدم حجي إليه عنتو تأكمنا كلنا حبيرنا عدنا سلزبلنا إنا عدنا نبل قبة بلعنا زي تخفلنا وزينا بورحو عدكم جنزب تقبلكم تدفئوا لكم إخوات تدفئوا لكم بجهاتكم حسابوا نعاهاتكم حسابوا زخون كلك عني رأيوه إذا حجي نجسوا دلك عرأيوه زكبر دلو
صباح نقول أنا ناتي أتم كوتس بلاد أي كنت شون نسألهم كتو نقولهم كوتس دليل الله كسين دبلن أنا خاخت بس حنا خي تكون كعدنا حج نبل عدنا نبل حبيرنا عدنا نبل صبوا تزاريكم تحوشي سميعي أجهم الحوات أجونا كلنا أجونا بجهاتكم بلو مصباح جزي أين حلفو هراي تحزو لي ما يكفرين Thank you, Mama Anna. Thank you. Go ahead, Asher. Thank you, Mama Anna. زي دمس እዚ መልእኽቲ እዚ እቲ መሰረታዊ ዝድለ ዘሎ ብፍላይ ከዓ ነቲ ደቂሱ ዘሎ ንምብርባር እትሰርሕ ዘሎ ከዓ ዝያዳ ስንቅን ዕጥቅን ሞራልን ዝድርዕ ብምዃኑ ከይተሓለልኪ ብፍላይ ሪናይና ኣብዚ ከተማታት ናይ ሰሜን ኣሜሪካ ብፍላይ ኣብ ዋሽንግተን ዲሲ ይኹን ኣብ ኒውዮርክ ዝተኻየዱ ዓበይቲ ሰልፍታት ይኹኑ ካልኦት ኣጋጣሚታት ኣብ ቅድሚት ምስ ደቅኺ ተሰሊፍኪ ذهبكيو مورال زخونكيو عبنت مودادرت يبلون سلازي دقاقيمنا كبز بلا مسقانا تصنعلنا ختحيللنا بتعنان بحيلن كأخذ نبرلنا مو أبزي حجي زكايد زلو صعرنك ألسنكا كمتا بعدي كاب هاجر نملقاس تخايدة صعري زقبر كيو صعري أما تشرشتو بسيحو إرترا كم هاجر نسألنتا رخيبا بانديرا آون مش كلنتن هاجرات عالم بانديرا أختم بلبل مخالا وتصيد كالسنا هزب إرترا وتصيد كالسخي خموهانو متن حجي لما لكعكمو تحرنتن فتحن سلامن معرنتن زرقاقت الله نقولهم دكات تحقف هاجر نختكون زقبر زلو قالس دما زكالك يتقبرس لزلخي I think زي حاولتيو مو بأخي أزينا قرعات حبوناتنا كتقصل يوبو متن كا أجخم كتب ليونتهم من أسيات أبز قدايات زينتهم جنا تدناجيرهم زلوخا عجب كتب لخلخي زي يتمل اختي زدل زلو زمل اختي زخا كعلاحي بتدقاقامي مالتيو الجنابي خيدي تقدموا خطقت صنحنت بتات في الله ممهر ابراهيم يكون كالوت زتقسكمو زلعلو عبيت حتوتات አለው كملسو زلوهم أبجل خناتات تم حتوتات نوعلهم يدقاقهم يوم ولكن مرسوم برون تخونه ግን for some reason ሰባት ደጋጊሞም የምዘልዕሎም ሕጂ ሓደ ካብቲ ናይ ዓለም ለኻዊ ተበግሶ ኤርትራውያን ጻዕሪ ከዓ እቶም ሕቶታት እዚኣቶም ብንጹር መንገዲ ክምለሱ እሞ ሰብ ዝኾነ ይኹን ዘይበረኸ ነገራት እንተዳሃልዩ ብንጹር በሪህሉ ኣብቲ ጉዳይ ኣብቲ ዋንኡ ዝኾነ ነገር ኣብ ጉዳዩ ኣብ ውራዩ ጓና ከም ዘይከውን ምግባር እዩ ንባዕላ ዛ ሕጂ ኢሎም ማዓንቲ ተጀሚራ ዘላ ፓብሊክ ናይ ፓልቶክ ሰሚናር ብዝማዕበለ ደረጃ ብዓበይቲ ርእስታት ነቲ ናይ ኤምፓወርመንት ናይ ዜጋታት ናይ ምሕያል ዜጋታት ናይ ምዕጣቕ ነቲ ዘሎ ዝተፈላለየ ናይ ምድንጋር ሽርሕታት ድዩ ብህግደፍ ዝራእ ተንኮላት ይኹን ወላ እውን ኣብ ውሽጢ ደንበ ተቃውሞ ዝዝራእ ዘይተደላይ መሰረት ዘይብሉ ሓበሬታታት ነዚ ገሊሁ ብምርኣይ እቲ ዜጋ ሙሉእ ሓበሬታ ይህልዎ ሓደ ስለ ዝኾነ ከዓ ሓቀኛ ሓበሬታ እንተዳሃልይዎ ሓቀኛ ዕጥቂ ንሱ ስለ ዝኾነ ከም ስንቂ ናይ ቃልሲ መጠን ከዓ ነቲ ዝገብሮ ዘሎ ጻዕሪ ኣብቲ ሓቀኛ መንገዱ የእትዎ ማለት እዩ ክገርመኩም እቲ ቃልሲ እቶም ተቃለስትን እቶም ደለይት ፍትሕን ናይ ብሓቂ ብዝሰፍሐ ደረጃ ኩሉ ኩርናዓት ዓለም ንጋድም ማለት እዩ ኣብ ስጥሒ ሰፊሕና ኣለና ሕጂ ዝንባዕሉ ሓደ ዓብ ዓወት እዩ ግን እቲ ስፍሓት እቲ ስለምንታይ የድምዕ የለን ስለምንታይ ተጠርኒፉ ሓደ ክኸውን ይኽእል የለን እንታይ ትሽግር ዓመት ብተመሳሳሊ መንገዲ ኣብ ዘለዎ እናተረሓሓቀ ዝኸደሉ ምኽንያት እንታይ እዩ እንድሕር ደኣ ምልኪ ብምልጋስ ፍትሓዊ ዲሞክራሲያዊ ስርዓት ኣብ ሃገረ ኤርትራ ምርግጋጽ ኮይኑ ትዕላማ ሕጂ ነዚ ብሓባር ንሰርሓሉ መሳርሒታትን ትካላትን ኣለና ድዩ
إلنا خنزارب كنكئل لنا مالتي أبز حجي كساب حجي نقولاتنا بحبار زسرحنا بمعركة أنوننو مسارحتات تكالاتنا يتهنصون ስለዚህ ኾነ ከዓ እዩ ዝዓለም ለኻው ተበግሶ ይኹን አለ ህዝባዊ እንቅስቃስ ኣብ ኩሉ ኹርናዓት ካብ ታሕትን ላዕሊ ህዝቢ ዝማእከሉ ህዝቢ ዝውንኖ ብኡ መጠን ከዓ ኣብ ተግባር ንፅባሕ ድሕሪ ፅባሕ ዘይኮነ ሎሚ ናይ ውሱናት ናይ ውሕዳት ናይ ክኢላታት ናይ ፈላጣት ጥራሕ ተባሂሉ ዝግለጽ ዘይኮነ ከዓ ናይ ኩሎም ዜጋታት ብማዕረ ዝውንንዎን ዝዕውትዎን ብኡ መጠን ከዓ ኣብ ተግባር ነቲ ሓደ እንኮ ሽግር ናይ ተሃገር ንብሎ ዘለና ምልካው ስርዓትን ምልካው ጉጅለን ብኩሉ ዓቕምና ክነልግሶ ዘኽእለና ዓቕሚ ኣብ ኢድና ኣሎ እናተባህለ እናተሰማማዕና ከለና ግን ነቲ ዓቕሚ ብሓባር ናይ ምምፅኡ ጉዳይ እቲ መንገድን ትገባብን ስጋብ ሕጂ ተሳሒቱ ጸኒሑ ማለት እዩ ውድባት ክሰምሩ ንጽበ ውድባት ክሰምሩ እንተዳ ኮይኖም ዕላማኦም ክሰምር ኣለዎ እቲ ዕላማታት በበይኑ ክሳዕ ዝኾነ ከመይ ገይሮም ክሰምሩ ውድባት ወይ ከዓ ነቲ ዕላማኹም ግደፍዎ ደርቢዎ ዕላማኹም ረስዕዎ ክትብሎም እንተዳ ኮይንካ እዚ ማለት ልክዕ ከምቶም ውድብ ዘይፈጠሩ ዘለዉ ክኾኑ ኢኻ ጽበዮም ዘለኻ ማለት እዩ ንሱ ከዓ ክገብርዎ ይክእሉን እዮም ምክንያቱ እሳቶም ዕላማ ኣለና ኢሎም ነቲ እሳቶም ዝተስእሉ ዕላማ ንምዕዋት ብዓቕሞም ደረጃ ይሰርሑ ስለ ዘለዉ ሕጂ ብዚ እቲ ብተደጋጋሚ ዝመጽእ ብፍላይ ከዓ ገለ ህኩያት ገለ ከዓ ነቲ ጉዳይ ካብ ዘይቅንዕና ብምንቃል ዘቕርብዎ ውድባት ኣለዋና ዝዓይነቱ ርእይቶ ይቐርብ ውድባት ምህላውን ፀገማ ኣይኮነን ግን ተን ውድባት ሓደ ዕላማ ደለወን ዝብል ሕቶ እዩ ዝለዓል የብለነን ኣብቲ ዕላምአን ከ ተግባራዊ ንምግባሩ ኣብ ዝገብርኦ ዘለዋ ፃዕሪ እንታይ ይገብራ ኣለዋ እንተልና ይወዳደራ ሕጂ ክወዳደራ ከለዋ እንታይ እዩ ዝፍጠር ቴንሽን እቲ ቴንሽን ሕጂ ነቲ እንደልዮ ዘለና ሓይሊ ይፈጥሮ ደሎ እንተልና ይፈጥሮን ስለዚ ብዚ ሕጂ ነፍሲ ወከፍ ውድብ ዓንቲሩ ነተን ካልኦት ውድባት እንተመሊኹ እንተዕጊቡ በትናቱ ኣጀንዳ መሪሑ ንስርዓት ዝኸልግሶ ንፅበ እንተሊና ከዓ ልክዕ ዝሓለፈ 25 ዓመት ዘጥፋናዮ ግዜ ንኻልኣይ ግዜ ክንደግሞ ኢና ማለት እዩ ሕጂ ኣብዚ ዝመፅእ እቲ መሰረታዊ ክተ እዚ ናይ ሎሚ ናይ ህዝቢ ሰሚናር ፅባሕውን ድሕሪ ፅባሕውን ዝደጋገም ሰሚናር ኣብ ንጹር ኣርእስቲ እሞ ከዓ ብዝተፀንዐ መንገዲ ቀጻሊ ክኸውን እዩ ሕጂ እንታይ ኢና ንብል ዘለና ኣብዚ እቲ ስራሕ ኣብ ተግባር እዩ ስለዚ ኩላትና ብዘ ዘለናዮ ህዝባዊ ትካላት ክድልድል ብኡ መጠን ከዓ ኣብ ስራሕ ክንኣቱ ንፅዋዕ ኣለና ንእቶ ንብል ኣለና ኩላትና ናብ ዘ ዘለናዮ እቲ ዓቕን ወሳኒ ይኮነን እቲ ዓይነት እዩ ዘገድስ ዘሎ ሕጂ እቲ ዓይነት እንድሕር ተበጊሱ ከዓ እቲ ዓቕን ክመጽእ እዩ ማለት እዩ ካልኣይ ነጥቢ ከዓ እቲ ዝፍጠር ዘሎ ዕልግልግ ብፍላይ ከዓ ብዝተፈላለዩ ውድባትን ማሕበራትን ወላ እውን ኣብ ዝተፈላለዩ እዋናት ዝፍጠር ተበግሶታት ዝመስል ሚረጅ ልክዕ ከምዚ ናይ ሚረጅ ብልጭልጭ ዝብል ነገር ኣብ ገለገለ እዋናት ኣብ ዝሓለፈ ተመክሮ ጥራሕ ዘትከለ ንቅድሚት ገጹ ብዙሕ ዘይጠመተ ሕድሕዱ ከዓ ብፍላይ ነቲ ደላይ ፍትሒ ከቀራርብ ዘይኮነ ዘረሓሕቕ ነገራት ካብ ግዜ ናብ ግዜ ይፍጠር ብዘይቀላ ዓለም እዘን ደርጋ ብርክት ዝበላ ፓልቶክሩማት ጽቡቕ ግዲአን ከበርክታ ጸኒሐን የበርክታ ኣለዋ ይኹን እምበር እቲ ርእስታት እንድሕር ዳሪእኽሞ ካብ መዓልቲ ናብ መዓልቲ 24/7 ዝመጽእ ኣርእስታትን ኣጀንዳታትን ግን ነቲ መስርሕ ኣብ ምጥርናፉ ኣብ ምእካቡ ዝሕግዝ ዘይኮነስ ነቲ ዝተጠርነፈ ንገዛእ ርእሱ ሕድሕዱ ከም ዝናቆት ዝገብር ነቲ ድምፅን ቅልፅምን ናይ ደለይት ፍትሒ ናብቲ ዝድለ ደረጃኡ ንምስግጋር ግን ዘኽእል ኮይኑ ይጸንሐ ይኽብል ዝደፍር ማለት እዩ ሕጂ እንታይ ንምባሌ ኩሉ ዝግበር ዘሎ ጻዕርታት ምስጋናን ሞገስን ይግብኦ ግን ከዓ እዚ ሕጂ ካብ ህዝቢ ብህዝቢ ዝውነን መስርሕ ንብሎ ዘለና ብቐጻሊ ብፍላይ ከዓ ብዝተጸንዐ መንገዲ ብሱል ዓሚቕ ዝኾነ ፓነል ዲስሽንስ ሰሚናር ከምኡውን ካልኦት ዓበይቲ ኣርእስታት ኣብ ዓበይቲ ርእስታት ዘትከሉ ምንቕቃሕ ምርድዳእ ብቐጻሊ ብምግባር ነቲ ኣብ ከተማታት እነካይዶ ንጥፈታት ክንህብ ትሞኸ ድልየና እዩ ነዚ ከዓ ኩሎም ቶም ሰብ ዓቕሚ ሰብ ጸጋብ ተመክሮ ይኹን ብትምህርቲ መንእሰያት ከዓ ብሓይሊ ደረጃ ኣብዚ ጉዳያት እዚ ክፉት ሓንጎል ክፉት ኣእምሮ ክፉት ልቢ ሃሊና ክንመጽእ ክንሳተፎ እሞ እቲ መስርሕ ከዓ ክንውንኖ
ዓለም ለኻው ተበግሶ ይጽዋዕ ኣሎ ደጋጊም ይጽዋዕ ኣሎ ክጽውዕዩ ሕጂ ነዚኣ ሕጂ ካልኣይ ግዜ ከስመረላ ተቲበት ኣቅድም ሕጂ ዝተባህለት ፍላይ ከዓ ብመምህር ኢብራሂም ሓውኪዳነ ተወልዲኖ ካልኦትን ኩልኹም ክትቕርብዎ ፀናሕኩም ልዕሊ ኩሉ ከዓ ናይ መማእና ናይ ድሌትና ይኹን ብጋይት ዘቕረብኩኖ ሓሳባት ትምህርቲ ናይ ሎም መዓንቲ ብዝሰፍሐ ደረጃ ብዝዓመቐ መንገዱ ብቐጻሊ ክንህብትሞ ምዃንና ነዚ ክንህብትም ከዓ ልክዕ ከም ሓደ ኣካል ናይ ስራሕ ወሲድና እዚ ናይ ሎም መዓንቲ ዓይነቱ ዝለዓለ ግን ብዓቐኑ ዋላ ከምቲ ዝድለ ከም መጀመርያ መጠን ንፅባሕ ድሕሪ ፅባሕ ግን እዚ ሩም እዚ ኣብ ብሱል ዲስካሽን ንኣማኢት ካብኡን ላዕለውን ልዕሊ ኣማኢት ሰባት ፀይሩ ነቲ ህዝባዊ ማዕበል ህዝባዊ ሓይሊ ህዝባዊ ትካላት ንብሎ ዘለና ንምድልዳሉ ብቐጻሊ ክንሰርሕ እና ፀዋዕኩን እና ተመነኹን ብዝተኻለ መጠን እዚ ሎም መዓንቲ ተገይሩ ዘሎ ዓብይ ቁም ነገር ዝመልኦ ሰሚናር ብግቡእ ተሰኒዱ ብኡ መጠን ከዓ ነቲ ዝመፅእ ዘሎ ሰሚናራት ኣፍ ደገ ክኸውን ዘለኒ ትምኒት እገልጽ ቴንክ ዩ ማይክ ፍሪ Thank you, Demo Vision. Good point, very good point. ስለዚህ ክሳዕ ኢድኩም ተልዕሉ ንምጠቐላልሲ ዝኾነ ይኹን ተቐላሲ ንፍትሒ ውዱብ ይኹን ዘይውዱብ ነቲ ህዝቢ ንሃቦ እቲ ስልጣን ኢልካዮ እንዳዕርዳ ክረዳእካ ዘይክኢሉ ዘን ካሊእ ፀገማት ኣሎ ማለት እዩ أمر إبراهيم صبو غيرو أغميتو عنتو ولا نابنت نحنسب غرغر كيف التر ويون دبلوماتيك تكون يلكا بزح نغرات غوسي هاي تحل فيها حدا كابو نابنت او حرام بار كم مصاهم كناب قال ديتيلز كا تحاسب نيره بقايت حازيا مايكروفون بليز بقايت دن دكتور زيب دحريا تسنا حليتنا ثيرا حراي أنس انتي أخبر دلي بزعبا زنودبات مالتيو نحنا ساعة حجي كم تزبل كايو سنبل حجي ندبلوماس قالات كنت كاملنا دحاني سرحان لين موزلوها سرح نقبر اللوها نحنا خا نسرح أبزبال توكس أدخلها مالتيو اتهزبقن عزيو تسفا قريسي زلها بتنودبات نحنا قن كوفوت منقدي وأي سرحنا لو أقلق نبي لا يبقى عنا مهنياتو كونفليكت خنفتر أيدلنا حزب جنب على جنب جمولو متى يكون كم تقولوا تفرحون زد بهال رئيته تاتوني متى سلازم السنة يسرحها أي سرحها نحنا كم تجمرنا يدلنا وعزنا نقدمت نخيت تهزبي زترنفوس إنه خمزلو مراحيس إنه خمزلو يزارب زلو موني نحنا جميرنا يلنا قعزنا نغسل تي هزبي مستن ودبات زلون ندحر له خوينو دا نحنا مسجمرنا عبت نحنا نقعزو زلنا دي مسانا خيت عبت زلو دي ودكي سقوف قبل ناتو مريجا يخون مالتي حجين تايو تبومل هزبي ارترا ابدق زلوسي حدا رأي كلون عنا نمتاي دي صعبنا نقول أي نقلني ناس لمتاي زي كون سلزونه كاب تاريخ مالتي قدم درجين لا شفت كلون حزب إرترا أبغون درجي خوينهم زكالوس إرتراويان ونيرومي حجها ولا بدقن وصاد أمبر نربح حزب إرترا زي سرح حزبي مليء له إتي بحكي سلا هزبو حاميمو ليتن معلتن كده قصص حضر دلوغن غعزو بحاده تطرنيفو نقدميت انتخدنا حيش مالتي ابدغ خلو عد بصيحم زماصون ولا نح انهم بصيح مزيندي ريخا خلها تحسم نايتي حزبس ناي كلت سبات بحاده بصيح كاد مصحس تفلال ريتو يهلو غرم زبلك كما يغريخم تانزر اخوس زي راي بحدينا نيرنا يلكا يقرمك مالتي إذا أني نايود سبات حساس باي كم أبنت كهبكم دعي زرواخي بزحمبر أبزنا أمريكا مريج أز تجبر حجسي
ብወገናተይስ ኒ ትራምፕ ዝመርፆ ሰብ ኣይህሉን ኢለ ሓሲበ ምስ ናይ ሂለሪ ኣካይዳ ክትርኢ ከለካ ከም ቁኑዕ ሓንጎል ዘለዎ ሰብሲ ዶናልድ ትራምፕ ዝመርፅ ሰብ ኣይክህሉን እዩ ሂለሪ ዳ ረጋጊፃቶ ክትሓልፍ እያ እምበር ይብል ነይረ ኣነ ከምቲ ረኣያይ ማለት እዩ ከም ሰብ ክትሪኦ ከለካ እንታይ ዓይነት ሰብ እዩ ንዓባይ ሃገር ኣሜሪካ ናይ ዓለም መራሒት እየ ትብል ሃገር እሲ ከም ዶናልድ ትራምፕ ዘለዎ ጠባይን ኩሉ ናይ ትሕዝትኡን ሲ ንፕረዚደንት ክኸውን ሰብ ኣይመርፆን እዩ ዝብል ኣረኣያ ነይሩና ግን መሪፅዎ እዚ እንታይ እዩ ናይ ወዲ ሰብ ኣተሓሳስባ በበይኑ ስለ ዝኾነ ገሊኦም ብጠቕሚ ገሊኦም ከዓ ፃዕዳ ስለ ዝኾነ ገሊኦም ከዓ ንኢሚግራንትስ ክኽልክለሎም ዝተፈላለየ ኣተሓሳስባ ዘለዎም ሰባት መሪፆሞ ኣባና ከዓኒ ዋላ ረብሓ ዘይብሎም ሰብሲ ነዚ ብሃገርና ዘሎ ስርዓት ዝድግፉ ኣለዎ እሞ እንታይ እዩ ከዘደግፎም ተልካስ መልስ ዘይብሉ እዩ እምበር ኣብዚ ዝግስግስ ዘሎ ምንቅስቃሳት ናይ ደንበ ፍትሒ ኣትዮም ክቃለሱ ተስፋ ምገበርና ኩልና ግን ዘይከውን ስለ ዝኾነ ንሕና እቶም ዘለና እቶም ንህዝብና ካብ መከራ ሽግር ከነድሕኖ ዝብል ብበዝሒ እውን ኣሎ ጠርናፍ ዳይስ እዩ ዘሎ እሞ ተጠራኒፍና ንሕና ንቅድሚት ንኸይድ ናይ ውድባት ናይ ካልእ ናይ ዞም ነዚ ስርዓት ዝድግፉ ከይበልና ንሕና ናህና ጉዳይ ጥራይ ንግበር ንምባልየ ስለምንታይ ናይ ወዲ ሰብ ኣተሓሳስባ ተፈላለየ we cannot bring it all together ናህና ጉዕዞ ጥራይ ንግበር በቃ በዛ መዓልቲ ናይ ደቂ ኣንስትዮ ከዓኒ እንታይ ዝበሃል ናህና ለቦዋ ወይ መብፅዓ ኣሓዲስና ንቅድሚት ንገስግስ يغني Thank you so much Bagait. Dr. Z الله هذا والله yeah go ahead. Okay no ተወልዲኖ ህዋት ምናልባት ሞንጎ ከም ዝንጋዓውን ትኸውን ሓንቲ ግጥምታት ንቀደም ተጻሕፈ ዘንድያ ተደኣ ክንሰምዕ ፍቃደኛት ኮይና ተንብባ ክእለ ንፍዑና ባባይ ኳይኮንኩን ግን ተዳሕ ካል ኣሎ ኮይነ ጥብታት ግን ጠጠው ከብላ ለትንሄ ማክሲመም ገዮ ጆን አይ ዶንት ኖ እንታይ ኮይኑ ድምፅና አይፎን አስማዕ ደለሁ ምልክት አበን ተወልዲኖ ከቀጽል ኦኬ ከቀጽል መስለኒ አይ ዶንት ኖ ስቂልኩም ያ አላህ ከቀጽል ድምፅህ ግን ማክሲመም وماكسيمم مالونا تي سيلفون يدلو سمعت ديلين تقدف كوحاج مثلا تولينا سمع اوكي هو فوليوم وسخلا اوكي ثانك يو حوات انت هتقول تقدمي انس مسيلني ده هاي سلام زغازمه كابت ጫካ ዝተዳህየ ንሰላም በሲዑ ባህን ዝወልዐ ተስፋ ሰብኣዊ ሓልነት ዘቃለሐ ኣነስ መስልኒ ዝኣኸለ ንብዓታ ደን ውላዳ ንብዓታ ደን ንርስታ ንብዓት መሬት ንመሬታ ዝነጎደ ዝናብ ሰላም በርቂ በሪቁ ማሕታ ኣነስ መስልኒ መግዛእቲ ውሒዙ ዛሬ ወጊሑ በሃዊሉ ዘይዓረበ ከተት ገድላ ኣኺዱ ዘብቅዐ እዋን ሃዋ ቅሳነት ዝጠጥዐ ኣነስ መስሉኒ ኣብ መሬት ምጉሑ ዝተወለድኩ ኣብ ጽቡቕ ዘመን ዘርከብኩ ናጻ ዜጋ መግዛእቲ ዘይብሉ ደም ጀጋኑ ዝተኽፋሉ ዕድኡ ወይ ኣነስ መስሉኒ መሬት ናይቲ ለውጢ ብድሆሎ ዝተወለድኩ ኣብ እዋን ልዕልና ሕጊ ኣብ ግዜ ኩሉ መዓል ከምስና ኣድጊ ዝመሓደር ብሰዓት ሕጊ ኣነስ መስሉኒ ገዝሚሱ መሰረት ምዕባለ ብሰብኣዊ ክብረ ዝልለ ኩናዕ ለውጢ መሰረት ዝልለ ዝተወለነ ትምህርቲ ንልዕልና ኣነስ መስሉኒ ሓላፍነት ስውእ ዘረክቡኒ ብእምነት ንሰርሕ ብሓባር ንቅድሚት ብሽርክነት ከተት መስዋዕቲ ቀዳሞት መስሉኒ ወይ ንዳሕራወት ቅሳነት ኣነስ መስሉኒ ሕድር ስውእ መልእኽቲ ዘብጽሑ ደም ኣውያት ብጻዮም ዝፈርሑ ብዓመፅ ጭካኔ ዘይመራስሑ ብሰዓት ሕጊ ዝመሓደሩ ወይ ኣነስ መስሉኒ ተዘንግዐ ማዕጦይ ከፊተይ ኣካላይ መስሉንስ
ተመን ተቀቢለ ዋጋ እቲ ክቡር ደም ሰማዕታት ዋጋ እቲ ክቡር ሰማዕታት ዓዲገ መከራ ስቃይ ስደት ዓዲገ መከራ ስቃይ ስደት ይቀነለይ Excellent, Z. Thank you. Very nice one. Thank you so much. أما كملس ولا كسب حجون إيدكم حافظ بلو عن توسي انتهي بالنيرة تي كسب حجس ولا بنوس أبزهون نخوض بوتاسي we were trying to be very diplomatic. هذا وانجن نتي أولا بكونوا عند هالها أسكي دحان قبل النهر هدكا تتعانا غفسي كسبب حدر دي تبتصح مقدها حيسكا هتكيت صبوغي تقولوا مو حنت سبيسيفيك أبنت انتهي خمسلكم دالي نيرا بزعبا ناي هاقراو بايتو كلها هاقراو بايتو كعوت زي دلنان اتليستهم involved دهونو عقمهم دي قبورون يلاون كوينو جن كابا بقاقسا ندحر تساقم نيرو خوينو ندحر ازها تحبيرو كان اسوعيل كان ندحري تمليسكا تزعره تعري تقدريها ازن ندحر تمام ازني هيبكا جن كعرون اي كالني مالتي حدا جزي معبل صبوت تقاسي حجي كي بالاشوا بزح يكلا على نيمبر بزعبا قربت مقداد تقصد النيرو قربت تقديدا امنتاي امستحا ايفالن امطبحا تبل تقاسي بالنيرو كجمر كله كم تعنتو معبل صبو غير زعمتو ببي ناي كبابي وكلناتات تبغيسو نيرو انتزخون نزي ناي جلوبال انيشيتيف ملعل اي مدلين نزي كله جن احنا اسكي دحان تزعرنا تعري خيد ندابلنا كم ابنت بشر اسحاق اب بابليك اب بالتوك وتشي بزعبا جي اي كحتت كله اي فلطون يعني جي اي يلو مالتي زي اسي كم تكيد المقدمه زولاس اكزاكت انونيمس مس I mean synonyms ناي إساس بزعبا جشوا حتى تقولس جشوا أي فلتاني دي فلتامو هم يجربيلو كنقرأ كازبولو بسبيسيفيكالي ن السكان مرحمة نابو كذا نابو نبتي ودب حفشات رح ريكونس نابو إيميل سريدولو جي أي سبورت المحتات مالتي كابتوم حجي نخامي عن توز صوت الله نوركو نوصل كف ودب انتهي له مليسو نهزب كنا فلوتو حلفنت على نايل أفتنا يكتري أخي وانا صوت الله نوركو كابتوم ولا حنت ملسدي هابونا organizations مالتي بوجعي ملسي هابونا هجروا بيتو specifically نابو كم مرحمة نابو إيميل نصور تلاقي هو هزبوها من انت عينت ملقتنا من اللي هناك فلت حدا فنو دبدابيون publicly openly publicize غيرنا تا دبدابي زنبكما اب كل ويب سايتات بإيميل نبر شريسة تتصعيفات له كنسة نجي أي فلطوني مبال كابزن لعل انفت ناي حبيركا قدام نتاتكا سريعها ناي مكلاس تبقصو كم ديلا كابزن لعلي مرأي يلنمو حجي نزيتات كن ببقوانو إناف إز إناف إلنا تحكي نابهزبي كن قلالسو كن قددينا سوق لازبالكم جيب زحر عند حر صوت أنا ويحو درجة كاب متخطى خي تحمقني هذا سوق مبال مو بليس أجايشنان تاسك فورس أولاتن أوكي كيدون مجموعة ولا دلتنا ده قدم دلها كيدون عندنا غيركمني anyway بحدا مو مايك حزوة اندحر حدش حسابات قال بزح دي هالليجن I think على ساعة حمشتة انت عادسنا تصبغي مثلني go ahead take the mic please اوكي بيلندينيرو اخلو نازانات كاخوس خلك لندي همتا بشير زولا حنت نجر يعني لك كم زي بتوم ليدرز اللي نمتهم زلناسي كما قدمك تقيسك تصنح كاس فتي عندي بهالخا إساس تفلتو لي خالص دو هذا نجشوا يفلتوني له بشركة يفلتوكم مني لنا حجي كم زعينة تم تمريح النتوين زي تعي أي فلتوني قبل
نعو كمخني يكونن إيميل تسريدو كم زلنا تفلتو كم مرحنا يتبارتي كم زخون مرحنا هاي زخونة بارتي بزعبا ناي إرترا بارتا زكايد زلون تتات كفلت يتالو خمان دحري يدقفو ديو يدقفون ديو انتا يزبلنا ناتو كم ناتو تاشمي سو تقبوليها أي فلتنا ينبالجين حرخ بلكانو زينو إساسكم مسلا زبلنا زلنا نصل زلنا هجي كم زعينت من راح تسي أبناي تقوم دم بتبهلك بتعمي زحزني يبقى يحزنك أي لذي حزب بعلي تعذبه بعلو خبلله بزخونة مخنيات جن قبولا يكون ناي فلتني قال خبل نحنا زخونة من قصاص متيادة خستيدات الله كنفلتا كنريا ماتي أبي انتي تقبر لا منيا كنفلتنا أنا على فنتيو نريو ينخاد حريو أو زلك ريتو تدكفو دي خاطك قومو كالحتي كتفلت جن بفلا أبتنا حلفنت بوذات قميتك تحفر تراي زلك كمزي عد حلو معال مالتي كاوز في النجاري لي ايريون بوغني قال تباهيلنا لنا متست ناي لومي ناي فلامي ديسكاشنا بزي ناي بارتكروم يو هر حجي ام نفسه كيف قال لايك نغبرينا زنا مجمريا خوينو بجاهم جد مصيهم منتن كتبقن كبت من نزنا كايدو زلنا قالتي سوق يبلكا زمسلكا بزي قدس انتايو زمسلكا حساباتي بكا ريتو ريت خمساس قديتايو حلفنتيو كنقورو لنا كلاتنا دهري دتصبقن نابتقن عزو مرسلنا تزيخونت كنزا سوايانو تدا خوفا بلكا بقزيا انت زي تتصميقا تمتسيا تكع كما هجي كم اخي تخوننا كلاتنا ناي كلنا سراحي ناي كلنا ورايو أبزا ورينا بزكاتامزي من شمونت مقابيت نقول سب تصوعي تقرب بفلايكا تندك نسيو خمانا بجاخات كن دك نسيو نحنا نتوب نحنا كان نحنا تأتينا يخسلتي كم موزو الامنتي زلني لكا زون فرنجون فالطوين أبدحري نفسه كف عوت سبعي سويت سلزلا يزعوت سلزي نحنا انت أتيناو إنا عوت نحنا خا أجخن أي نحما نقطو نسرح كم نايد بهرخا كنحقو كنحب كا أو كنسرح لنا يغني لي بروح معتي ثانك يو سمعهمني اوكي موتار ايدي ود بوليس واركا لها اوكي فؤاد كمان لي يا ريت اغيد جو اهيد يا سوري تكنيكال ايشوز ثاني عتني جو اهيد اوكي يا غرتا فقد قال لي نركعها زياده فقد حتى الامبر اتا حقوستني ابزا حنت ነገር ታያለው ንሕና ወዲና ኢና ተኣኺባት ናይ ቀዳም ወዲና ኢና ኣብ ስራሕና ራኽን ከይድ እምበር ዘንክፈና ነገራት ብዛዕባኡ ግዜና ክነቃፅል ከም ዘይብልና ተራዳዲና ወዲና ኢና ታደስ ብለካ ከዓ እቶም ኣባላት ኣብ ኤውሮፓ ዘለውን ከም ዝመብር ኢብራሂም ዝገለጾ ኣብ ሓደ ኣለና ማለት ስለዚ ሕጂ ብዛዕባ እዚ عسينا هنا أتوم زي اللي واحد هذا زي مسانا زلوا زي اللي واحد هذا زي مسو نسوم كعبره الله مع الله مالك تهز بخان تايكم نملس ترى علينا ودينا هنا سلزي حتى خمس خلون زغون خبانا بزلنا اللي ناخذ من هنا نملس رديو حجي انت عايخ زلزلغو نحنا زيادة خمس أطول زلنا حجي عملت بنفسه كيف بوتا كيدنا خنسرح سلزغنا تعتد لي نازل حجي زخونن زيكونن أجندة بفلاك عز زي تجبت تباهي يخون دابلك قديفنا بخونن جزياوي عبتين وزملكوتو عبتا ساعتها عبتا معلتها زد لي أجندة رأينا كنزارب زي اللي أجندة أنا يلومي 10 عام زمت سويك أنا يلومي 5 عام 3 عام نبرة حتوتات كنملس هيكونا جزياون واناون حتى ندملسنا مجلس ذهبنا نبتة تدلينا كمية يركب بايتو عب نفسه كف كتما تقوم عبدول تراينا أجندة تنسرع لذي كابزي أتبقسنا ناو نخيد نزمت أنا سبكا بجخاتكم مسؤول ندبلنا ناو نخيد ناو نتذكر عبوز حينك في حياتي جزينا كنت قمر لما انترمو مايك فري ودير له. They have to say something. You say okay? Hello, سمع له؟ سمع له؟ Did they say okay? Okay. حنت زربا يا قريت عينه كن ودي إني لكم يكم أمه حنت إيش تي زربا كزرب دلي
ክልተ ኣሕዋት ነይሮም እቲ ሓደ ድኻ እዩ ነይሩ ክልተ ኣሕዋት ነይሮም እቲ ሓደ ድኻ እቲ ሓደ ሃብታም ነይሩ ሕጂ ኣባይቶ ምስ ወፁ እቲ ድኻ ኮሶ ወሲዱ ገለ ትኾንኩስ ዝሓወይ ድኾነ ይረድአኒ ሓወይልዎ ይፈልጥኒ እቲ ሃብታም ነቲ ድኻ ሕጂ ብታ ጥቕኡ እዛ ፈውሲ ወሲዱ ብታ ጥቕኡ ብታ ባይቶ ናይ ሃገር ኣብኣ ኢታ ነፀልኡን ነፀላ ናይቲ ሃብታምን ቋፂርዎን ከይፈለጠ እቲ ሃብታም ምስ ቋፀረን ባይቶም ኩሉ ጠርሾም ባይቶ ናይ ሃገር ተዛሪቦም ብድድ ክብል ከሎ እዚ ድኻ ሓዉ ነፀላ ናቱን ናይቱን ተቋፂረን ይረክብ ቀሰይ ገይሩ ፈቲሑ ይኸይድ እቲ ሃብታም ምስቶም ካልኦት ምስ ዓርኩ ሕጂ ኸይዱ ንገዛ ይብሎ ኣሎ ኩሉ ትዝ ኣቢልዎ ፍቅሪ ዓዲ ሓያል እዩ ዋላ ዞም ዝጋገዩ ደለዉ ፅባሕ ንግሆ ኣይንዋሕዳ ግዜ እምበር ክጣዓሱ እዮም በዘይ ዘረባ ታደም ዓዶም እያ ክትስሕቦም ወላ ተበደሉ ክጣዓሱ ኣለኩም ኣሕዋት ወላ ኣንስቲ ወላ ነፍሰይ ነፍሰማተይ ክብል ኣነ ሕጂ ነታ ዓርኩ እንታይ ኢልዎ ዓርከይ ኢልዎ እሂ ኣነ ሰብ ቀቲለ እየ እሞ ከመይ ገይረ ከም ዝሓብኦ ከመይ ገይረ ከም ዝድርብዮ ከመይ ገይረ ከም ዝቆብሮስ ሓግዘኒ ይብሎ ይብሎ ጓና ምስ ዳሕና ኢሎም ዋትና ጓና ምስ ዳሕና እቲ ጓና ተዓርኩ ምስ ዝበልዕ ምስ ውሰት ዝነበረ ኣብዘይ ነገረይ ከተእትወኒ ኣነ ኢሉ ገዲፍዎ ንገዝኡ ኸይዱ ዝኩሉ ዝበልዕን ሰትን ዝነበረ ምስ ሃብታም ተሓደ ተዓርኩ ሕጂ ተመልሱ ናብ ባይቶ እንታይ ይብሎ ኣሎ ከይዱ ነተሓዉ እወይ ሓወይ መዓልካ ብለዋ ኣነ ዳቋፂረ ያ ሕጅካን ንተኸይድ መሲልኒ ፈውሲ ወሲደ እንደሞኒ ገለ ከይከውንሲ ይብሎ ኣሎ ንዓና ይበል ሕጂ ንገዛ ኢሉ ነቲ ድኻ ሓዉ ንገዛ ሕጅዎ ይኸይድ እንደኸደ ናብቲ ገዛ እንታይ ይብሎ ሓወይ ይብሎ እሂ ኣነ ጉድ ረኺበ ተጋግየ ጉድ ረኺበለኹ ኣነ ኢንታኹንካ ስቕበል ሰብ ከይሰምዓካ ስቕበል ብሎ ተሓዉ ረእኹም እቲ ሓዉ ሰብ ከይሰምዕ ስቕበል እንታኹንካ ኣኻ ብሎ ኣሎ ትድኻ ሓዉ ነታ ሃብታም ኣነ ሰብ ቀቲለ በል ስቕበል ሰብ ከይሰምዕ ኣበዮ ኣሎ ኣብ ውሽጢ ሓቢኦ ኣለኹ ብሎ ሕጂ ዝሓዉ በል ሰብ ከይነገር ኢሉ ሕራይ ክሕግዘካ ኢሉ ንውሽጢ ተኣተወ በጊዕ ተሓርደ ረኺቡ ምስ ሓዉ ኮይኑ በሊዕዎ እቱ ጓና ኣይረድኦን ሕጂ ድማ ይሕዋት ወላ ንስቲ ወላ ሰብኡት ቪላ ኣየዕሽወና እቲ ቪላ ብዓድና ከፍ ኢሉ ክፀንሕ እዩ እቲ ምድሪ ሃገርና እዩ ምድሪ ሃገርና ምድሪ ዓዶቦና እዩ ከፍ ኢላ ኣትፀንሕ ወላ ሓንቲ ትኸውን ወላ እቲ ቪላ ፍሪሾሞ ተኸዱ تا فيلا تا مدري أو أعدل لا تعدنا أعدل لا تمريت حاجة تسكموا وصف الزكاة إليان تسكموا كل بيلاتات جزئوا صريحوا تسكموا ويكدت حجر ما عين التعشوا ببيلا عين التعشوا عد بس يحكم تموتوا صبوا الله تولوا صبوا يلنا هاجر كل سب عالم فلتويو عالم كيف فلتس مس أمانكم عالم فلتويو حجر ما نتعس إذا حج زاروا تزاروا I hope أبسنهم كتكعروا أبسنهم كتحزوا إساياس قوانا أيو مس إساياس دلو قوانا وتيو نعنا فوقنا لو نقرح نحواتنا نقرح نعنا ننترسنا وننترسنا نسانا زي السوقنا أمريكان ده سوقونا أوروبا ده سوقوكم كلنا كذلنا ينحر تسوقنا عدنا يكون نزي حدنا نبي الحجي حزبنا نبي الحجي سلام حجي سلام نقولكم تحوشوا الكمية أجهم شت مع أنت مساهم يكسام مترستا أجهم ciao thank you ماما أنا عباي لسونيا عباي تمرتيا بجيكا حوكا دخونا كابل كان بجيكا عدها عدي كتبلو أفكاملها عدي كتبلو يبل كان ጽቦቲ ትምህርቲ መወዳእታ ቅድሚ ምውዳእና የቕሬታ አንቶ ምሳ ናይ ብሽሪሕ ክዛረብ ከለኹ ሽሑ ካብቲ ከምቲ ኣብ ፅፋ ሓላፍነት ምህላው ክተነበሮ እታ ደብዳቤ ናብ ሕሩይ ባይርያ ተሰይዳ ነይራ ከም ቼር ናይቲ ባይቶ መጠን thank you ሳላኹም for correcting me still ግን እንድሕር ደኣ ዲሞክራቲክ ኣሰራርሓ ኣሎ ኮይኑ እቲ
دبدابي مستلاخه سيركوليت ገይሩ بوحدو ኣይኮነ እንታ መሪሕነት ደሎስ ኩሉ ኣባል ክፈልጥ እዩ ዝግብኦ ነይሩ ሕጂ ከም ዝበልናዮ ግን እቲ ኣካይዳ እዩ ዝንፍተልካ ከመይ ከም ዘሎ በዛ ኣጋጣሚ ግን ክእርማ ይፈቱ እታ ዝበልኳ ናብኡ ደይኮነ ተለያኻስ ናብ ሕሩይ ባይሩ ከም ቼር መጠን እያ ተለያኻ ነይራ ምክንያቱ ናብተን 10 ፖለቲካል ኦርጋናይዜሽንስ ነናብቶም ቼርስ እቶም ዝፈለጥናዮም 10 ነናብቶም ቼርስ ኢና ሰይድና ነርና ምናልባሽ ፈለጥናዮም ተሃልዮም ኢልና ከዓ ሓንቲ ክፍት ከዓ ኣብ ዌብሳይታት ፓብሊክ ጌርና ነርና ማለት እዩ ስለዚ ኣይኮነን መራሕቲ ኩሉ ሰብ እውን ፈሊጡ ነይሩ እዩ ኮንታክት ከም ዝገበርናዮም ንኩሎም ውድባት ማለት እዩ እሞ ዝኾነ ሓድሽ ነገር እንድሕር ዘይሃልዩ ኣብዚኣ ክንውድኢና ናይ ሎሙዓንቲ ኣኼባና እቶም ታስክ ፎርስ if you don't mind 15 minutes ክትፀንሑ እንድሕር ክኢልኩም እቶም ታስክ ፎርስ members please 15 minutes ሓንቲ ንእሽተይ ተኣሙላ ዲስካስ ክንገብር እቶም ካልኦት you're free to go እንተፀናዕኹም እውን ዋላ ሓንቲ ከም ዝንብሎ ዘለና ምስጢር ኣይኮነን ጥራሕ ነቲ ናይ ሎም ኣኼባና ብወግዕ ወዲእና ኣለና ሓንቲ አንቶ መፅያና ወረት ንእሽተይ ጠለብ ከመይ ክንምልሳ ከም ዘለና ዲስካስ ክንገብር ኢለ ፅንሑ ዝብል ዘለኹ እሞ thank you ሰላኹም and everybody ኩሉ ግዜ ከምዚ ጌጋ እንድሕር ካብ መላሓስ ሙሉ ኢላ ኣርሙና thank you everybody for attending this meeting today ስለዚ እዚ ናይ እዚ ገዛዚ ነው ሰከፍ ካልኣይን ራብዓይን ቀዳም ክፉት ክኸውን እዩ ምሳኹም ሓቢሮም ዘለዉ ደገፍቲ ናይዚ ምንቅስቃስ በጃኹም ዓድሞም next time ስኹም ኣይትትረፉ ጥራሕ ዘይኮነ በይነኹም ጥራሕ እውን ኣይትምፁ at least ሓደ ሰብ ወሲኩም ምፁና በጃኹም እሞ የቀኔልና ብጣዕሚ have a great the rest of the weekend thank you